ለዓለመ ዓለም አሜን። እንዘ ይነብር እግዚእነ ውስተ ደብረ ዘይት ወይቤሎሙ ለአርዳኢሁ ኦቁኬ ኢያስቱ ግሙ ወንበሩ ድልዋኒክሙ ብዙኃን ይመጽኡ በስምየ እንዘ ይብሉ አነ ውእቱ ክርስቶስ ወዛዝለፈት ትዕግሥቶ ውእቱ ይድህን ወመምጻቱሰ ለወልደ እጓለ እመሕያው ይትከወስ ኩሉ ኃይለ ሰማያት ወምድር አሚሃ ይበክዩ ኩሎሙ ኃጥኣነ ምድር ወይወርድ እግዚእነ እምሰማየ ዲበ ምድር በትእዛዙ ወበቃሉ ወባእላፍ መላእክቲሁ በንፋተ ቀርን ዘእምኀበ እግዚአብሔር ይምሃረነ አብ በይእቲ ሰዓት እሞተ ኃጢአት እስመ ገባርየ ሕይወት ውእቱ እግዚአ ለሰንበት እንዘ ይነብር እግዚእነ ውስተ ደብረ ዘይት ወይቤሎሙ ለአርዳኢሁ ወንበሩ ድልዋኒክሙ ብዙኃን ይመጽኡ በስምየ እንዘ ይብሉ አነ ውእቱ ክርስቶስ ወዛዝለፈትግዞ ውእቱ ይድህን ወአመ ምጽአቱሰ ለወልደ እጓለ እመሕያው ይትከወስ ኩሉ ኃይለ ሰማያት
ወይወርድ እግዚእነ ሰማይ ዲበ ምድር በትእዛዙ ወበቃሉ ወባእላፍ መላእክቲሁ በንፍሐተ ቀርን ዘእምኀበ እግዚአብሔር ይምሃረና በይእቲ ሰዓት እሞተ ኃጢአት እስመ ገባሬ ሕይወት ውእቱ እግዚአ ሃሌሉያ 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 ሉያ ሃሌሉያ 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 እንዘ ይነብር እግዚእነ እንዘ ይነብር እግዚእነ ውስተ ደብረ ዘይት ውስተ ደብረ ዘይት ወይቤሎሙ ለአርዳኢሁ ወይቤሎሙ ለአርዳኢሁ ሃሌሉያ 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 እንዘ ይነብር እግዚእነ ውስተ ደብረ ዘይት ወይቤሎሙ ለአርዳኢሁ ወንበሮ ድልዋን ይግሙ ብዙኃን ይመጽኡ በስምየ እንዘ ይብሉ አነ ውእቱ ክርስቶስ
ሰማያት ወምድር አሜሃ ይበክዩ ኩሎሙ ኃጥአነ ምድር ወዮርር እግዚእነ ሰማየ ዲበ ምድር በትእዛዙ ወበቃሉ ወበአእላፍ መላእክቲሁ በንፋተ ቀርን ዘእምኀበ እግዚአብሔር ይምሃረነ አብ በይእቲ ሰዓት እሞተ ኃጢአት እስመ ገባሬ ሕይወት ውእቱ እግዚአ ለሰንበት ሃሌሉያ ሃሌሉያ እንዘ ይነብር እግዚእነ ውስተ ደብረ ዘይት ወይቤሎሙ ለአርዳኢሁ ኦቁኬ ኢያስቱክሙ ወንበሩ ድልዋኒክሙ ብዙኃን ይመጽኡ በስምየ እንዘ ይብሉ አነ ውእቱ ክርስቶስ ወዛለፈ ትዕግሥቶ ውእቱ ይድህን ወመምጻቱሰ ለወልደ እጓለ እመሕያው ይትከወስ ኩሉ ኃይለ ሰማያት
ወርድ እግዚእነ ወይወርድ እግዚእነ ሰማየ ዲበ ምድር በትእዛዙ ወበቃሉ ወበአእላፍ መላእክቲሁ በንፋተ ቀርን ዘእምኀበ እግዚአብሔር ይምሃረነ አብ በይእቲ ሰዓት እሞተ ኃጢአት እስመ ገባሬ ሕይወት ውእቱ እግዚአ ሃሌሉያ
ይበክዩ ኩሎሙ ኃጥኣነ ምድር ወይወርድ እግዚእነ እምሰማይ በምድር በትእዛዙ ወበቃሉ በንፋተ ቀን እግዚአብሔር ይምሃረነ አብ ሰዓት ሞተ ኃጢአት እስመ ገባሬሂ ሕይወት ውእቱ እግዚአ ለሰንበት ዘይነብር እግዚእነ ውስተ ደብረ ዘይት ቀርቡ ኀቤሁ ኩሎሙ አርዳኢሁ በዕለተ ሰንበት ወይቤሎሙ ሰላም ለክሙ ወንበሩ ድልዋኒክሙ ተሳሃልከ እግዚኦ ምድረከ ሃሌሉያ ዘይነብር እግዚእነ ውስተ ደብረ ዘይት ቀርቦ ኀቤሁ ኩሎሙ አርዳኢሁ በዕለተ ሰንበት ወይቤሎሙ ሰላም ለክሙ ወንበሩ ድልዋኒክሙ። መዝሙር መላእክቲ ከም ተቐበልካ ተቐበለልና። መዝሙር መላእክቲ ተሓጐስካ እግዚአብሔር አምላኽና ብመዝሙርና ድማ ተሓጐሰልና። ጾምና ጸሎትና
ዕጣንና መስዋዕትና ኩሉ ድማ ንዓ እስኻ ተቐበለልና እስኻ ትሪኦ እስኻ ትኸብረሉ ንሕና ድማ መወዳእታና ፀቢቑ ገጽካ ንሪእሉ ግበረልና ወደ ተወሳኢና ካብ ብድሓነ ትንሣኤኻ ድማ ብድሓነ ሰላም ኣብፅሓና ነፍሳታ ኣግብርቲካ ኣማቲካ ኣብነ እንጠንዮስ ወለተ ስላሴ ኣስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ናይ ቅዱስ ኣቦና እንጠንዮስ በረኸት ረድኤት ክፈለና ከምቲ ንሶም ዘስመሩኻ ንሕና ድማ ክነስምረካ ሓይሊ ሃበና ብዘይ ቦ ብዘይ መራሒ ትሕደገና ብሓቂ ብቕንዕና ብንጽህና ዝመርሕ ኣቦ ሃበና ብሰማያት ትነብር ኣቦና ስምካ ይቀደስ ዋዕትካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንኣይለት እንጌራና ሎማ ሃበና ንኣን ዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገና ካብ ክፉ ኣድሕነና እምበር ኣብ ፈተነ ኣይተትወና መንግስትን ሓይልን ክብርን ዘላለም ናትካ እዩ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ዝለካ ኣለኹ ብኩልና ድንግል ስጋኻብም ድንግል ኣደ እግዚአብሔር ጐይታ ሰራዊት ሰላም እብለካ ኣለኹ ካብ ኣንስቲ ተፈርያ ብርክቲ ኢኺ ረኸርስኹም ብሩኽ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ሓገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ዘለዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ ነገረኩም ስሙዑ ነገረኩም ያህዌ ፍቅራውን ለቤተ ክርስቲያን እግዚአብሔር ይባርኩም ወአይር ባይንታ ለባቢኩም ለሰሚያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽመ ውዳሴሃ ጸሎታ በረከታ ምሕረተ ፍቅር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን ቅድመ ተአምር ይትነበው ወይስሙ ዘመዘልቦና ስም ባይዛኒኩም አንብር በልብኩም እበያ ወክብራ ወውዳሴሃ ለእግዝእትነ ማርያም ዘውራይት ማርያም ማርያም ይልመር ለምግሥተ ሰማያት እግዝእትነ ማርያም ንብር ዓለም በላ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥረ አዳም ወሔዋን ሕይወቴ በላ አዳም ለብስቲያ ምሮ ክመት ወፅእ እግዝእትነ ማውቅሕዎም ከረሰብ እሲቱ ሚክርታ ዘይጸውሮ ለእግዝእትነ ማርያም ሰበ ተስፈ ኩሉ አይ እንዘይ ሰሚዕቶ ወአይል ብዘይክራክ መረቶ ዋልና ዘይክላለቶ አብጽሖቶ ወባይቱ ንሽተን ነገረኩም መጠነ ተክለ እግዝእትነ ማርያም ተነገረት ማዳም እስከ አብርሃም አብርሃም እስከ ሙሴ ወሙሴት ከራቱ ወልደ እሴይ በብዙ አምሳለ አሰራት ወስሮ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃም ቤተ አረም መንገለ እማ ስመ አብሃ እያጨሞ ስመ ላዲታ እና ለመሆኑ ተቦ ተደንጉለላም ለሰብ ለምናክቲ ተንጉለን ድንጋሌ ህልና እስመ አቦ ስቦቶ ተወሩዱ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አወ መኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካሃልን ነቢይ ለሰብእ መላጢያት አልቦ ዘጾረ እሳት ወአልቦ ዘይገብር ኃጢአት ዘእንበለ እግዝእትነ ማርያም ባቲታ እግዝእትነ ማርያም ትነጽእ መላክ እግዝእትነ ማርያም ተአብም ኩለን አንስልና ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸወቶ ለአምላክ ወንጽሕና እግዝእትነ ማርያም ኮኖቶ ለአምላክ ማኅደረ ፍስሐ እግዝእትነ ማርያም ወለዶቶ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ወሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይእዜብላኩም ለኃጥኣን ወወሃቢተ ጸጋ ኢትለዘይትላካ ሰናይ መልእክተ ተአመንዋ በኩሉ ልብኩም እንዘ ይትናፍቁ ስመ መድኃኒትክሙ ወቅድመ ስእላ ስግዱ ይበሉ ኩሎም መላእክተ ሰማይ ሰግድለች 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 ኦድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በልሳነ ተፈሥሒ ማርያም ቅድስት ድንግል ዘተሰጎምነች እግዚአብሔር ቃል ወጻምነች ተፈሥሒ እግዝእትየ ማርያም ዘወጻምነች ነላብሔር ዘበአማን ዘሐሰሰ ለበጎ ወሰረ ቆቦ ጽረዲ በመትከፍቱ ተፈሥሒ እግዝእትየ ማርያም ድንግል ተቤች ተበት ከመ አሰረሃ መምተ ገደፋ እግዚአብሔር ሰደኝ ተፈሥሒ እግዝእትየ ድንግል ማርያም ምድር ቅድስት ተፈጻች እግዚአብሔር ዘጽያን በደመና ብሮ ወአውስተትች ተፈሥሒ ማርያም ዘአሰራ ምንች እግዚአብሔር ቃል ዘአበ ቅዱሳን ይሁ ተፈሥሒ እግዝእትየ ማርያም ድንግል ዘሰምረ ብች እግዚአብሔር ወለድ ነች ቃል ዘንሰግሉትም ምስላ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንት ለዛዋሪ አነ ተፈሥሒ ማርያም ዘሎች ለአማኑኤል ዘአቀበ ማኅፀን ምናች እንበለም ስና ምድረ ልደቱ ሰላም ለች ማርያም ተወለች አምላከ እንዘ ኢይትነሰት መሰረተ ማኅፀንች ሰላም ለች ማርያም ተወለች ንጉሥ ወንዘ ይጽረብ ወንዘ ይጦለጥ አንቀጸ ማኅፀን ምናች ወተሰመች እማ አመተ በል ተመራይነ ቅዱስ ሰላም ለች ማርያም ስመ ረከብች ሞገሰ እግዚአብሔር ምስሌች ጸልይ ወሳለነ ምሕረት አቁሮልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን።
ስሙቸ መንክረ ወመድምም ተአምሪሃ ለማርያም ዘተገብረ በማእሊሁ ለአሐዱ ንጉሥ ፍቁረ እግዚአሃ ወፍቁረ ወልዳ እግዚእነ ወመድኃኒነ ኢየሱስ ክርስቶስ ውእቱ ንጉሥ እምብዛ አፍቁረቱ ቺሃ ነጽላቲ ቤተ ክርስቲያን በስማ ለብሩክት ወንጽሕት ማርያም ወላዲተ አምላክ ወሰርገዋ በወርቅ ወበብሩር በልብሰ ሜላት ክቡር ወስየመ ላላቲ አዲ ብዙሃነ ካህናተ ወዲያቆናተ ለእለ ይትቀነዩ ውስቴታ ሌሊተ ወመዓልተ በአንብቦ መዝሙረ ዳዊት ወበማህሌተ ያሬድ ወበሰዓታተ ብፁዕ ጊዮርጊስ ወእምብዝሃ ንዋየ ቤተ ክርስቲያን ዘወሃበ ንጉሥ ለታቦተ ማርያም አልቦ ዘይበውእ ውሰይኢት ቤተ ክርስቲያን ወዘእየአምሮ ንጉሥ ወዘእየአምሮ ደቂቀ ቤተ ክርስቲያን ወእይትፈለጡ ካህናቲሃ ሌሊተ ወመዓልተ እንዘ ያዕቅቡ በበእብሬቶሙ አሐተ ዕለተ እንዘ ሃለው ያዕቅቡ ካህናት በወንሃ ሌሊት ነዊሆሙ ውስተ ውሳጤ ቅጽራ ለቤተ ክርስቲያን አሐዱ እምኔሆሙ ወሃላ አሐዱ መኮንን መልአከ ኃይሉ ለንጉሥ ወሆረ ውስተ ጸብእ እልዋን ዘእንበለ ስምረተ ህሊናሁ ለንጉሥ ወሃየልዎ እለ እልዋን ለዝኩ መኮንን ወሃለወት ምስለ ውእቱ መኮንን ታቦተ እግዝእትነ ማርያም እንዘ ስርዓት ለቱ እምአበዊሁ ሶበ ጊዜ ሆረ ውስተ ጸብእ እየሐድግ ታቦተ እግዝእትነ ማርያም ወካህናትኒ ሱርአን ለቱ ምስለ ይእቲ ታቦት እለ ይተልውዎ ለውእቱ መኮንን ወአሚሃሰ ዕለት ሶበ ሆረ ውስተ ጸብእ ዘእንበለ ፈቃዱ ለንጉሥ በትዕይርተ ልቡ ወአውገቦ ዕለት እቼት እዎ እሉ እልዋን ለውእቱ መኮንን ምስለ ሰራዊቱ ለታቦትኒ ጽውው አረሚ ወሰበ ርእየ አሐዱ እምኔሆሙ ለእሉ እልዋን ዘአሐዞ መስገድተ ሰይጣን ለይእቲ ታቦተ እግዝእትነ ማርያም ይቤሎሙ ለአብያጽሑ እኩያን ርእይዋ ለዛቲ ሰሌዳ መምለኪሆሙ ለክርስቲያን ወዘንተ ብሂሎ ተንሥአ በመዓተ ሰይጣን ወነበረ መልእልቲሃ ለታቦት ውእቱ እለው ወበጊዜሃ ሰጠቀቶ ወሰረጸቶ ለክልኤ ክፍል ወኮነ ኩለንተሁ ከመ ዘአብሰልዎ ሥጋ በውስተ መቅሱተ ብርት ርሱን ወሰበ ርእዩ እሉ አረሚ ዘንተ ተአምራቲሃ ለእግዝእትነ ማርያም ቦ እምኔሆሙ እለ አምኑ ወቦ እምኔሆሙ እለ ጐዩ ከመ ኢይነጽርዋ ለይእቲ ታቦት ወእምድኅረ ዝንቱ ነገር ሜጥዋ ለታቦተ ማርያም ውስተ ሀገራ በክብር ወበስብሐት ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። በረከታ ለዛቲ ቅድስት ማርያም ወላዲተ አምላክ ሃሌሉያ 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 ያሉ ላይ ለኩልነ وኃይለ ውርዝእትነ እምርሳ በመዋዕልኪ ተጸውረ ሁሌም ዋል ሕፃን ኦ ማርያም ተስፋ ለቅዱስ ጸሎት በታ ለናዘዞት ወላዲተ አምላክ ማርያም በይነዛ አቅረብ ኩለይቲ ፈትትሙ ለነዳቢ ወለዘረከቦ ምንዳቤ ህብስተ ከፈትት ኢሳይያስ በህልቆ መላእክት ዛርያ በህልቆ ጻድቃን ዘገዳም በህልቆ ርደቱ ለዝናት ይደሉ ለታምርኪዮም ወበታምርኪ ተፈሳ ኩሉ ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወዲ ክዘማልድ ክሎም ንዓና ድማ ኣማልድልና ጸሎትና ለመናና ጾምና መዝሙርና መስዋዕትና ዕጣንና ኩሉ ድማ ተቐበለልና ደተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና እዚ ብዓለምና ንሪኦ ዘለና ሕማምን ውግእን ወረውግእን ከርተትን ስደትን ብርሰትን ዕንወትን ድማ ስኻ ቁረልና ያኽለኩም በለልና እማን ፈውሰልና
ግናና ጻናና አልና ዛዕረፍ መንግስት ኻውርሰልና ጸምየም ዘለው ንስአልና ብስጋ እምነት ተሰዓት ፍትሐልና ፋሕ ዝበሉ አክበልና ልስ እግዚአብሔር አምላኽና ንብሳታ አግብርቲኮ አማትከ አቡነ እንጦንዮስ ወለተ ስላሴ አስካለ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ናይ ቅዱስ አቦና ጸሎቶም በረኸቶም ረድኤቶም ንማ አይፈለየና አና ድማ ብዘይ ቦይ ተሕደገና ቁነ መራሒ ሃበና ኣብ ሰማያት ትነብር አቦና ስምከ ይቀደስ ፈቃድከ አምጣ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ንሕና ንዝበደሉና በደሎም ከም ዝሓደግናለን በደልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ሕልና ኸድንግል ኢኺ ብስጋኹን ድንግል ኢኻ ኣደ እግዚኣብሔር ጽብቕቲ ጎይታ ሰራዊት ሰላም ለክለኹ ንስኽካ ንስ ብርኽቲ ኢኽ ፍረ ከርስቶም ረኸም ተጸጋ እግዚአብሔር ምሳኽ እዩ ኦፍስት ደስ ይበልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። አንስ ኃይልከ ወናአድኅነነ ሚካኤል ርዳነ በጸሎትከ ተማይጸን አረጀጎ የየማአነ ወይም ስጠን እምነገነቶ ዘሽዶ ላዳመውነ ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል ትልናሁ አስተቆቶ ያሃሉ ምስሌነ ለዓለመ ዓለም አሜን። ተብህለ ከመሃሎ አሐዱ ብእሲ ኄር ወፈራሄ እግዚአብሔር ወይገብር ምህረተ ለነዳያን ወለምስኪናን ወያሴኒ ለኩሉ ሰብ በእንተ ስሙ ለቅዱስ ሚካኤል ሊቀ መላእክት በኩሉ ጊዜ ወሶበ ርእየ ሰይጣን ጸላኤ ሰናያት ጸረ ኩሉ ውሉደ አዳም ቀንአ ቦቱ አምፃ ላዕሌሁ ኩሎ ደዌ እኩየ ወኮነ መጻጉዓ ወሃመ ብዙኃ ሕማመ ወኮነ ዝኩ ብእሲ አወዩ ኩሎ ጊዜ እስመ ጸንዐ ላዕሌሁ ደዌ ወእምብዝሃ ጽንዐ ደዌሁ ስእነ ተንሥኦ እምስካቡ ወሰአሎሙ ለአዝማዲሁ ወለአግባሪሁ ከመ ይጹርዎ ወይሰድዎ ጽሚተ ወወሰድዎ በሌሊት ዘእንበለ ያእምር ሰብ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወገብሩ ከማሁ ሀበ ሀሎ ስእሉ ለመልአክ ክቡር ሚካኤል ሊቀ መላእክት ወአንበርዎ ህየ ወእምዝ ሶቢሃ ኮነ ውእቱ ብእሲ ይትመሃለል ወይስእል ወያስተበቁዕ በጽቡዕ ልብ ሀበ ቅዱስ ሚካኤል እንዘ ይብል ከመዝ ኦ እግዚእየ ሊቀ መላእክት ርድአኒ ወአድኅነኒ ወፈውሰኒ እምዝንቱ ደዌ እኩይ ዘረከበኒ እስመ አነ ገብርከ ነበርኩ እንዘ እገብር ተስካረከ ተአሚኔ በጸሎትከ ወእንዘ ይብል ከመዝ ምስለ ብካይ ወአንብዕ መሪር እንዘ ይጐድእ እንግድአሁ ወበአሐቲ ዕለት እንዘ ሀሎ ከመዝ ጊዜ መንፈቀ ሌሊት ሰረቀ ላዕሌሁ ብርሃን አብይ ወነበቦ ቅዱስ ሚካኤል ሊቀ መላእክት ውእቱ ብርሃን እንዘ ይብል ከመዝ ተንሥእ ወሕየው እምዝንቱ ደዌከ እስመ እግዚአብሔር ፈወሰከ ወይቤሎ ውእቱ ድውይ ለመልአክ ለምንት ጐንደይከ እንዘ ትሬእየኒ ውስተ ዝንቱ ደዌ ወአጽናስ ወሕማም አብይ ወምንዳቤ እጹብ ወኢያፍጠንከ ሐውፆትየ ወአውሥኦ ሊቀ መላእክት ሚካኤል ወይቤሎ ናሁ ፈወሰከ እግዚአብሔር ወሀበከ ጤና ኢተሐብስ እምዝ ዳግመ ወኢትግበር ኃጢአተ ከመ ዘያእቺ ኢይርከብከ ወዘንተ ብሂሎ ሰፍሐ እዴሁ ወገሰሰ ኩለንታሁ ወይቤሎ ተንሥእ ወሁር እግዚአብሔር ፈወሰከ ወአጥዓየከ ወሶቢሃ ነቅሐ እምኗሙ ተንሥአ ወሖረ በእገሪሁ ርቱዐ እንዘ ያኩቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ወተፈስሐ ጥቀ በእንተ ዘሃይወ እምደዌሁ ወሰገደ ቅድመ ስእሉ ለቅዱስ ሚካኤል ሊቀ መላእክት እንዘ ይሴብሕ ወይዜምር በቃለ ፍስሐ ወሐሴት ወሰበርዩ ኩሎሙ ሕዝብ ዘንተ ተአምረ ወመንከረ አብየ አንከሩ ወአስተአጸቡ እበዮ ወክብሮ ለቅዱስ ሚካኤል ሊቀ መላእክት ወአብዝሑ ውዳሴሁ ወስባሄ ዜናሁ ወተአምሪሁ ወነገሩ ለኩሉ ሰብ እለ ርእዩ ተአምሪሁ ለቅዱስ ሚካኤል ሊቀ መላእክት
ወውእቱሰ ብእሲ ዘሃይወ አፈልፈደ ገቢረ ሰናይም ቀዳሚ ወኢያብጠለ ገቢረ ተስካሮ አማእስሮ ሰንዮ ለለ ኩሉ አውራህ እስከ አማይረፈ ወበአ ውስተ መንግሥተ ሰማያት በስእለቱ ለቅዱስ ሚካኤል ሊቀ መላእክት መልአከ ሳይል ወምህረት ወለነኒ ያድኅነነ ለኩልነ ወልደ ጥምቀት ንጉሠ ስብሐት በትልብልናሁ ይፈውሰነ እምደዌ ኃጢአት ወያድኅነነ እሞተ ግብት ዘያስተፋጥን ለለ ዕለት ወይሰውረነ በአክናፊሁ ዘእሳት እምእኩይ ማእገት ወፈድፋደሰ ለእገሌ ያድኅኖ እምኩሉ መንሱት ለዓለመ ዓለም አሜን። አመትመ ቀስተ ኪዳን ከጽኑ ዘይባል እመከራ መግበቦ መአንተ ለትጓሃነ ሰማይ ሃራ ቅዱስ ሚካኤል ጽሙደ ጽፋት ከመንዚራ ሰደኒ በአክናፊከ ውስተ የደማዊ ደብተራ አለዎ ሀባሃለው ኤልያስ ወዕዝራ ሰአልነ ቅዱስ ሚካኤል ቅድመ መንበሩ ለሉ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአካ ቅዱስ ሚካኤል ልኢካ ካብ ነብሲ ጥፋት ካብ ስጋ ጉድኣት ዝሓለኻዮም ንዓና ድማ መልአካ ቅዱስ ሚካኤል ልኢካ ካብ ነብሲ ጥፋት ካብ ስጋ ጉድኣት ሓለወና ነብሳት ኣግብርቲ ኳመት ከአቡነ አንጦንዮስ ወለተ ስላሴ እስካለ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ፃናንዓልና ብሰማያት ትነብር ኣቦና አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባዖት ሰላም ለኪ ብርክት አንቲ እማንስቶ ወብርክት ፍሬ ከርሥኪ ተፈሥሒ ፍሥሕት ወምልዕተ ጸጋ እግዚአብሔር ምልዕሳሌ ወጸልይ ምሕረት በእንቲአነ አፍቅሮልሽ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ኢየሱስ ክርስቶስ መስም ለዘይጼውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኮነ ይፈኑ አርዳኦ ለጸባይነ የጾልታሁነ ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜው ቁርባን አምልኮ ስጋሁ አዘግተ ወይነ ጎበሁ ያባነ ቤተ መራሁ እስተ ደብተራሁ አበይት ጋቦ ለምሳ ሰርገዋን ሃራሁ ለጥብሐ ስጋ ከንስ የሰዮ ወለነካ ደምከ ንረውዮ ኢየሱስ ክርስቶስ ለላይከ ንትመነይ ውስተ መንራዮ ውስተ ስያስ ወራቢ ለስለተ ነደዮ በህማመ ሞትከ አምላካዊ ለቁስልና ጥዮ ለጥብሐ ስጋ በጥብሐ ስጋ ከን ጸግቦ ወለንቃ ደምከ ንሰርቦ ኢየሱስ ክርስቶስ በገአሩ በግር ገዘው ጎቦ አይሁዳዊ ካህዴ አሚነ ሥላሴ ኢተወልደ ማርያም ዘይቤለከምቦ አይኩራት ዓለም ለይሁድ ከመ ከልብ ርሂቦ
ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምህሮቱ ያሃሉ ምስሌነ ለዓለመ ዓለም አሜን። ወሃሎ አሃዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓቶሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰበአብእዎ አዝማሪሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእቱኒ ወአንቦሮ ውስተ ህጽኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንትየ አድኅኖተከ ዘአስተዳለውከ ቅድመ ኩሉ ህዝበከ ከመ ትክስት ብርሃን ለአሕዛብ ወክብረ ለህዝብከ እስራኤል ወዮሴፍሰ ወእሙ ያንክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ህፃን ስዩም ለጽድቆሙ ወለትንስኦቶሙ ለብዙሃን እሙስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ህልና ልቦሙ ለብዙሃን ሳሉ ወምህሮቱ ያሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደሙ ገቦ ዋይጋር አማህፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ዋልከስም በእንቲአየ ተኰረትከ በበት ወተሰቅሎትከ ከመ ገር በህዳት ቡሩክ ሃሌሉያ በሳይለ ምሕረትከ ኢየሱስ አድኅነነ ታግሎ ሥጋ ወነፍስ ስብሐት ለከየ በአፈ ኩሉ ቅዱስ ለሩቃን ልብ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ። መሐረ አምላክ መሐረና ይቅር በሃለ አምላክ ይቅር በለልና። ነፍሳተ አግብርቲከ አእማቲከ አቡነ እንጠንያስ ወለተ ሥላሴ አስካለ ማርያም ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ንዕለት እንጀራና ሎሚ ሃበልና ሕና ንዝበደልና በደሉን ከም ዝሕድግና ኣድሕነና እምበር ናብ ፈተና ይተእትወና ምስን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ብሕሊናኺ ድንግል ኢኺ ብሥጋኺ ድንግል ኢኺ ኣደ እግዚአብሔር ሰባድ ወይታ ሰራዊት ጽሩይ ካብ ኣንስቲ በረኽቲ ከፍሪ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፈሲሕ ደስ ይበል ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምና ዘለዓለመ ዓለም ኣሜን። እግዝእትየ ማርያም መላእክት ይሴብሖኪ በአርያም ወበምድር ደቂቀ አዳም ለዓለመ ዓለም አሜን።
ወስለታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ እግዚኦ መሐረነ ባረከነ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተነ መሐረነ እግዚኦ መሐሪ ኢኻ እሞ መሐረና ይቅረበሃሊ ኢኻ እሞ ይቅረበለልና ጾምና ጸሎትና ምህልላና ዕጣንና መስዋዕትና ኩሉ ድማ እግዚአብሔር አምላኽና ተቀበለልና ተቀቢልካ ድማ መወዳእታና ጸብቀልና ኩሉ ኩነታት ዓለምና ለውጠልና ውግእን ወረውግእን ሕማምን ከርተትን ስደትን ኩሉ ነገር እግዚአብሔር አምላኽና ናብ ጽቡቅ ቀይረልና ከም ምሕረትካ እምበር ከም በደልና ይትኺደና ንዓለም ኩላ ድማ ንጉስ ሰላም ንስኻ ኸሞ ሰላም ከዓውጀላ ኣብ መንጎ ደቂ ሰባት ድማ ፍቕርን ግሰልና ነብሳታ ኣግብርቲካ ኢማቲከ ኣቡነ እንጦንዮስ ወለተ ስላሴ ኣስካለ ማርያም ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ናይ ቅዱስ ኣቦና በረኸቶም ጸሎቶም ኣይፈለየና ንዓና ድማ ከምኣቶም ቅኑዕ ብሓቂ ዝመርሕ ከምኦም ኣቦ ሃበና ብዘየቦን ብዘመራሕና ይትሕደገና ኣብ ሰማያት ትነብር ኣቦና ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕናን ዝበደልና በደለም ከም ሓደግናሎም በደልና ንኣውሳና ንገልና ክፋድሕነና እምበር ኣብ ፈተና ይትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልና ኸድንግሊኺ ብስጋኹ ድንግሊኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽዩ እምልተ ጸጋ እግዚአብሔር ምሳኺ እዩ ኦፍስት ደስ በልኪ ኃጢአትና ኣኽሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ስብሃት ወክብር ለስሉስ ቅዱስ ይደሉ ይደሉና ወወልድ መንፈስ ቅዱስ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሉ ይደሉና ወወልድ መንፈስ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሉ ይደሉና ወወልድ መንፈስ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሉ ይደሉና ወወልድ መንፈስ ቅዱስ መንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጽባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉና ወወልድ መንፈስ ቅዱስ
ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ወክብር ለስሉስ ቅዱስ ይደሉ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ወክብር ለስሉስ ቅዱስ ይደሉ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተው ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአት ወኃጢአተ ኩሉ ህዝብከ
ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ
ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ
በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይርፍ ነፍሳት አግብርቲከ ዋይማቲ እግዚኦ አይርፍ ነፍሳት አግብርቲከ አይረፍ ነፍሳት አግብርቲከ ዋይማቲከ አቡነ እንጠንየስ ወለተ ሥላሴ አስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሰና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንብለካ ኣለኹ ብሕሊናኺ ድንግል ኢኺ ብስጋኻ ድንግል ኢኺ ኣደ እግዚኣብሔር ቤታ ሰራዊት ሰላም ለካ ኣለኹ ንስኺ ባነፂር ብዝኺ ፍረኻቶ ብረኺቡ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበለኪ ሓጢኣትና ክሓትገልና ናብ ፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንና ሃሌሉያ ወስረይላቴ ለነፍስየ እስመ አበስኩ ለከ ሃሌሉያ ወስረይላቴ ለነፍስየ
እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርወተ ቅዳሴ አይረፍ ነፍሳት አግብርቲ ከዋይማቲ እግዚኦ አይረፍ ነፍሳት አግብርቲ ከዋይማቲከ አቡነ እንጦንዮስ ወለተ ሥላሴ አስካለ ማርያም ነፍስ ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ንዘለና ድማ እኽለ ማይን ጣዕና ንፍቕርን ሰላምን ሃይማኖትን እምነትና ይተጉድለልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዓይነት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንኽደገልና ካብ ክፉ ኣድነና እምበር ኣብ ፈተና ይእትወና መንግሥትን ሓይልን ክብርን ንዘላለም ናትካ ይሞ ኣሚን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለካ ኣለኹ። ልዕልናኺ ድንግል ኢኺ ስጋውን ድንግል ኣደ እግዚአብሔር ወይታ ሰራዊት ኦ ምለጸጋ እግዚአብሔር ምሳዩ ኦ ፍስሕት ደስ ይበልኪ ሓጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቅ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቅ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቅ
ሰማኒ ቃልከ ነፍስየ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ ነፍሳታ ዋይማቲከ አይረፍ ነፍሳታ ግብርቲከ ዋይማቲከ እግዚኦ ነፍሳታ ግብርቲከ ዋይማቲከ ነፍሳታ ግብርቲከ ዋይማቲከ አቡነ እንጠንየስ ወለተ ሥላሴ እስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዓልና ናይ ቅዱስ ኣቦና አንጦኒዮስ በረኸቶም ረድኤቶም ጸሎቶም ኣይፈለየና ንዓና ድማ ብሓቂ ብቕንዕና ብንጽህና ዝመርሕ ሓቀኛ ኣቦ ከምኦም ሃበና ብዘይ ኣቦን ብዘይ መራሕን ኣይትሕደገና ንሕና ድማ ተመራሕቲ ግበረና ኣብ ሰማያት ትነብር ኣቦና ስምካ ይቀደስ ቅድስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ንሰናትክን ካብ ክፉ ኣድሕነና እምበር ኣብ ፈተነ ኣይተትወና መንግስትን ሓይልን ክብርን ንዘላለም ናትካ ይሙን ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልና ኸድንግል ኢኺ ስጋኻውን ድንግል ኢኺ ኣደ እግዚኣብሔር ቤታ ሰራዊት ሰላም ይብለካ ኣለኹ ንስኺ ካብ ኣንስቲ ዝተፈለየ ፍረ ማኅፀንኪ እውን ዝተባረኸ እዩ ጸጋ ዝመልአክ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምለና ወካይበ ናስተበቁዕ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ በእተለኖሙ አግብርቲከ ዋይማእቲከ ከመ ነፍሶሙ ያግዝእ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰርአ ዕለተ በዘእየትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሰ ገብርከ አቡነ እንጦንያስ በእንተ ነፍሰ አመትከ ወለተ ሥላሴ በእንተ ነፍሰ አመትከ አስካለ ማርያም ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ እለኖሙ እግዚኦ ነዛግብርከ ወመቲከ
ለነፍስ አመትከ አስካለ ማርያም ኩልት እግዚአብሔር አምላኽና ምእንቲ ዝሞቱ ቦታትና ነዴታትና ኣሕዋትና ናሓትናን ንልምነካን ማልደካን ኣለና ናብ ዝለምለመ ቦታ ናይና ዘለኣለም ህይወትን ንነፍሶም ዕረፍቲ ክትህበታ ንትንሳኤ ዝመደብካ እያዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ኮተምርሶም ልምነካ ኣለና በእንተ ነፍሰ ገብርከ አቡነ እንጦንያስ በእንተ ነፍሰ አመትከ ወለተ ስላሴ በእንተ ነፍሰ አመትከ አስካለ ማርያም ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ እግዚኣብሔር ከዓ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ አቡነ እንጦንያስ በእንተ ነፍሰ አመትከ ወለተ ስላሴ በእንተ ነፍሰ አመትከ አስካለ ማርያም ሰብ ዘይተሓስበ ነቶም ዘፍቁረኻ ብዘደለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረአዮ ንስኻ ኦ እግዚኣብሔር ሰናይ ዓስበ ክትብ ከለኻ መናህየ ወመናዝዘ ለሰብኦም ፈኑ ለሰብኦም ፈኑ መናህየ ወመናዝዘ ለሰብኦም ህየ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ፈኑ በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ የዝየኒ ወዘልፈኒ ወለዓለመ አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤት ወትረ ይራቅምነ ወምነ ኩልክሙ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ
እግዚኦ መሐረነ ክርስቶስ Kyrialaison, Kyrialaison, Kyrialaison. Kyrialaison, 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 Kyrialaison. እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐራ ወረስ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ ማከነ ስሉስ ቅዱስ ተሳነነ ጋዝተ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሕዩ ጎር ወድኺ ጸሊልና ለምንልና ኃጢአትና ካሓድገልና አብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ታንስ ለጸሎት እግዚኦ ተሳለነ
ለኩልክሙ ምስለ መንፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪኦ ዘለኹም ቅርቢ ዝሃተም እያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ አንትኹም ንሰምዖ ዘላ እዞምኩም ጻትኩም ንኣናሙ ከማዕታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይረስየነ ድንዋነ ነሰሚዐ ወንጌል ቅዱስ እግዚኦ አቃቤ ለአፉየ ወማዕጾ ዘአቅሞ ለከናፍርየ ኢትሚጦ ለልብየ ውስተ ነገር እኩየ አቃቤ ለአፉየ ወማዕጾ ዘአቅም ለከናፍርየ ኢትሚጦ ለልብየ ውስተ ነገር እኩየ እግዚኦ አቃቤ ለአፉየ ወማዕጾ ለከናፍርየ ኢትሚጦ ለልብየ ውስተ ነገር እኩየ አቃቤ ለአፉየ ወማዕጾ ዘአቅም ለከናፍርየ ኢትሚጦ ለልብየ ውስተ ነገር እኩየ
للبه ውስተ ነገር ጎይ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ ምድሪ ይኹን ንሕና ንዘወትር በደሎም ከም ዝሓረግናሎ በደልና ንሳና ሕደገልና ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ለዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለካ ስኺ ኻብ ኣንስቲ ብርኽቲ ኢኺ ዘኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነና አሜን። ወንጌለ መንግስቶ ጽድቆ ዝዓወፈን አወፈይኮከ መንግሥተ አምላክ ቀሪባላ ሞተ ነስሑ አውሎጀ ቹርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 19 ካብ ቁጥሪ 18 ክሳብ 27 እቲ ካልኣይ ድማ ጎይታይ
እታ መናኻ ሓሙሽተ መና ወሊዳ እናበለ መፀ ነዚ ድማ ንስኻ እውን ናብ ሓሙሽተ ከተማ ተሸየም በሎ ሓደ ካልእ ድማ ጎይታይ ዘየንበርካዮ ተልዕል ዘይዘረኣኻዮ ተዓፅድ ሓያል ሰብ ኢኻ እሞ ፈሪህካስ እዛ ኣብ ቁራፅ ዓለባ ቋፂረ ዘፅናሕክዋ መናኻ እናሃልካ እናበለ መፀ ንሱ ድማ ኣተአኩይ ባርያ ከምቲ ኣፍካ ዝበሎ እፈርደካ ኣለኹ ኣነ ዘየንበርክዎ ዘልዕል ዘይዘረኣኽዎ ዝዓፅድ ሓያል ሰብ ምዃነይ ፈሊጥካ ከለኻስ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘየንበርካዮ ኣነ መፅአ ምስ ወለዱ ምወሰድክዎ ነይረ በሎ ነቶም ኣብኡ ደው ዝበሉ ሰባት ከዓ እታ መና ግድፍዎ እሞ ነቲ 10 መና ዘለዎ ሃብዎ በሎም ንሳቶም ከዓ ጎይታይ እትስ 10 መና ኣለዎ በልዎ ንሱ ድማ ንዘለዎ ዘበለ ክወሃቦ እዩ ነቲ ዘይብሉ ግና እታ ዘላተኳ ከግድፍዎ እዮም እብለኩም ኣለኹ ነዞም ኣነ ክነግሶም ዘይደለዩ ጸላእተይ ግና ናብዚ ኣምፂኹም ኣብ ቅድመይ ሕረድዎም በለ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቐልል በለ ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንተኻ ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነዚ ምእንታኻ ዝጽልን ዘቕርብን ካህን ኣይትቕደጎድኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ከነስኻ ደኣ ስለምንታይ ኮንት ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕድን ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመጾ ግዜ ሕፂቱን መርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍፅም መግቢ ገዝሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብእኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መሰን ዝኾነ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጎይታና ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሕዛኻ እዚኣን ቤተ ክርስቲያነይ ካህንፃይ ናይ ስእላፍ ደገታት ክፈጥሕ እዋን ከናውፅዋና ኣይኽእሉን እዮም። መፍትሒ መንግስተ ሰማያት ንዓክበ ከም ምድሪ ኣሰርካዮም ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሒ ኮኑ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይነት ትሑት ባርያኻ ፍትሓኒ። ኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስዖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ወጎይታ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ወጎይታ ብእንዛረቦም ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ንሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሐናን ናፃ ዝወፃናን ግበረና። ንኹሉ ዝኻውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ። ኦ ጎይታ ኣእርፍ ነብሰ ኣቡነ እንጦንዮስ ንብፁዕ ኣባስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንኩሎም መራሕትን ሰበስልጣንን ብሰላምን ብፅድቅን ሓልዎም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ኦ ጎይታ ብቁና ሃይማኖት ጸኒዖም ንዝሞቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም። ነብሶምን ምስ ኣብርሃምን ይስሐቅን ያዕቆብን አንብር። ኦ ጎይታ ነብሳታ ግብርቲካ ወኣይማቲካ ኣቡነ እንጦንዮስ ወለተ ስላሴ ኣስካለ ማርያም ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክዓትን ለወጢ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዓ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከምንርሕቕ ግበረና። ኦ ጎይታ ፍቓድካ እንዲሌትካን ኩሉ ሰዓ ክንፍፅም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን።
بسم آبن والدن منفس قدسن حد أملاخ منفس قدس بأخاب سمايا سمايات وريدو نزم سوات زللان زقدس اللان زعل الزياخ نديت تفرحيا إذا سعى الزياخ نديت تزمم يا سلام إجابيهر مساين مسل كلكم من ما أنتو كله بصمنان بفرحاتن قومون صليون صادق وتو وزن يا كبر سنوت يبر بلاسي زقرا حابك زيابير يفلتني كله صادق وتو وزن يا كبر سنوت መጻሕፍተ ቅዱሳት ወይታገሰ ከይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰግድ ቤተ واستكر قمة كننبوت سماياوي نقص سقا ومنبس كما زمارون حواريات غطلي صومو عندي نذكرن كلهم أب سمايات زل عصبة محبهم بزبلة صدمة بزعل زيانة وخان زمتار كباريخا تقبللو قربان أبيل صادقين مسوات أبونا أبراهام من كابتن ولدك ألتسانتيم كم تقبلك كم أوهم بزحن حدن حبهم قدن زقربو زوخانو نبارتك أمهم تقبل أبايتم كل سنات كاملة قدسم كأمدرهم ذكروا أب سمايات زل من قصة ذكرهم بزون نزل على ما يتحدقهم وقويتا قد كاد له ونطقا قد لهم وقد كابايت ملسقط حد ما كباريا خايت فله ردا اكون ان يتقدفن املاكين مدحنين خمش الله لا يتبلني او لو جريس يسوع كريستوس ودي يا እግዚአብሔር አገስ ማንተስ ባልማመጠን አላትኒ አሜን ክርስቶስ አምላክና ዝህብስ እዚ ንሰጥ ሐጽያ ዝብኻኹም በሐቅ በየማን ከአተብ ይድካውን ባርኽ ኃይልኻ ቀድስ መንፈስካ አጽና ዝህብስ ዝሰጥ ሐጽያት ዝብኻ ይኹን ኢየሱስ ክርስቶስ ሊቀ ካህናት የሴፍን ይቀድመስን ብልፍት በፍታን ብሽቱን ከም ዝጎነ ዝኻመ ከም ሰመርካሎም ከምኡ ስመረልና ኣብ እግዚአብሔር ኣብ ስሬት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ኃይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና አበረኻ ቁርባን አበል ተቀበልካና ውሽጥ መድከም አብርሃም ኣብ ርእሲ እምባ ኤልያስ ኣብ እምባ ቀርሜሎስ ዳዊት ኣብ አብዶራና ኢያቡሳዊት ኣብ ቤተ መቅደስ ክልተ ሳንቲም ካብ መበለት ተቀበልካ ከምኡን ቅዱስ ስምካ ዘቕረቦ ናይ ሓጥባርያ ከመባን ቁርባን ተቀበል በጅ ኃጢአቱ ይኹን በዛ ዓለም ብዝምፅን ሰናይ ወጋፍ ደዮ ሎምን ኩሉ ሰዓን ዘለዓለም ዓለም አሜን። እግዚአብሔር
ዝረሰየ እዩ ዝጎድለኒ የብለይ ናብ ልሙዕ ሸኻይ ውዕለኒ ናብ ዝዓርፈሉ ማይ መርሓኒ ንሱ ንነፍሰይ የዳ ምእንቲ ስሙ ኢሉ ብመገዲ ጽድቂ መርሓኒ በትርኻን መስኩስካን የጸናንዓኒ እየ ንስኻ ምሳይኻ እሞ ብርባርባ ድነመጡ እኳ እንተኸትኩ ክፉ ኣይፈረኒ እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ንርእሰይ ብዘይቲ ትልኸ ጽወ እየን ጀርብብ ኣሎ ብሓቂ ሳህልን ምሕረትን ንዘላለም ክስዕባነ እየ ናብ ቤት እግዚኣብሔርካ ንዘላለም ክነብር እየ ስብሃት ለአብ ወወልድ ወመንፈስ ቅዱስ ይዜን ይወዘልፈኒ ወለዓለመ ዓለም አሚን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ገሊላ ምፅዕዎኻ ንመርዓ ናብ መርዓ ዝኸድካ መዝባረክካ ኣሎም ነቲ ማን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን ወይን ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክብሪ ደምካ ንዝሰትዩ ንጽሑን ጥዑምን በረኸትን ይኹን አሜን። ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ወልድና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን። ወሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ አሜን። ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ወልድና አሜን። መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን። ዓለም ማዕረ ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንቲ መስዋዕቲ ዝንጸልዩ እግዚኣብሔር ዝለመንካዮ ኩሉ ይስማዓኻ ናይ ትበክሩ ክርስቶስ ካህናት ዝኾኑ ናይ መልከ ጸደቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ንበለ ኣቡነ ዘበሰማያት መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ንዘላለም ናትሽሙ አሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ይብለካ ኣሎ ድንግል ኢኺ ጸጋውን ድንግል ኢኺ እንደ እግዚአብሔር ቤታ ሰራዊት ሰላም ይብለካ ኣሎ ንስኺ ካብ ኣንስቲ ብረኽቲ ኢኺ ረኸርስኹም ብረኺቡ ኦ ምልእተ ጸጋ እግዚአብሔር ምሳኺ ኦ ፍትህ ደስ ይበልኪ ሓጢኣትና ቅድመ ኣሃዱ ምባሉ መወዳእያ ወይ ከዓ ጥጡ ኣበላ ኢየሱስ ክርስቶስ ምንታና ምሕረት ለምንልና አሜን። ኣቦይ ቀሲስ መቅድስ ጸሎትካ ዘክረኒ እግዚአብሔር ንኽነትካ ኣለዋ መስዋዕትኻን ቁርባንካን ብብሩህ ገጽ ይቀበለልካ ጎይታ ከተድሕነኒ ስመር ንበል ሰለስተ ግዜ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጢልና ንቁም አሃዱ ወልድ ቅዱስ አሃዱ መንፈስ ቅዱስ
አማን አብ ቅዱስ በአማን ወይስ ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌ ለኩልክሙ ነገር ንዝገበረልና ይቅረ ባህል እግዚአብሔር አቦን ጎይተናን አምላኽናን
مدحنينا إيسوس كريستوس نمسكنه لنا سويرنا ردينا يحلونا نقربنا تقبلنا تمعقبنا نصنعنا سعزا سعزي أو نبصحنا أي حج مزقدس على زيان بكل زمن وتنام بفصم سلام كحلونا زي كله እግዚአብሔር አምላክን እግዚአብሔር ኩሉ ተዛብኡን ጎይተናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቐብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቅኡ كما يمهرنا እግዚአብሔር ويسهل علينا ቸርያ መፍቀር ሰብ ስለዝን ልምነካለና ከም ምሕረትካ እንደለና ነዛ ቅድስ ስዕለት እዚኣን كل زمن هوتنا أخاب انفراب فصم سلام كم فصم حبنا كل قناتن كل مكران حبوهم قولن زخنا كل قبر سيطان مخرخ فاسبات من لعل سلان أقويتا كباير كاب كله هجب خاونا رح كاب دريازو قدوس بتازونا رح قزط من زحيشن أزلنا تمن الكربيتن كل حال سلان كرق سلطان ذهب كان نسخا خم خاب كله فؤاد حننا بالها نمبرنا فتنا يتأتونا حدا ودخا قويتنا أملخنا مدحنا يسكر كريستوس من تفقر سبيلو بزقبور محرة نقطان مسخا معدم حوم زغن منفس قدسن مسقانا صنعات كبرن زلك كان زل عالم عالم تنسى እግዚኦ لكل مثل ما فسك كل انزحز እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ንልምና ኣሎና ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድልዮታ መንግስተ ሰማይ ይቀበለሎም ንኩሉ ግብረ በረኸት ስልጣን ዘለዎ እግዚአብሔር ኣምላኽና እዩ
በጸሎት እግዚኦ ተሳለነ ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳሚ ኣብ ሓደ ዝኾንካ ንጹህ ናይ ኣብ ቃልና መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ንምእንቲ ድሕነት ዓለም ነውር ዘይብሉ ምስኣት ትኸውን ኣቐዲምካ ነጌርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀና ልንኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ፅዋዕ ዝንቀርቃ ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንስጋኻ ኸውን ለውጦ ኣብዚ ፅዋዕ እዚ ተቐድሐ ወይ ንውን ደምካ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ የረቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓ ምስ መንፈስ ቅዱስን ለመን ኩሉ ሰዓን ንዘለዓለም ዓለም በምሳል ሰለስተ መዓልትን ሰለስተ ሰነይትን ዝረበርካሉ መቃብር ኣብ ዝብሩኽ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከማዳዋ ሴፍኒ ቀዲመስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓ ንዘለዓለም ዓለም ትእዛዝ ናይ ቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት መእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ ዘይሓደግኩምሎም ግና ሓጢኣቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከሰስሩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዞም ባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኢኻ ርእሶም ኣድኖም ዘለዉ ኩሉ ምእመናንን ምእምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፋኣት ልቢ ብግሩ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቐለዋ ምቅር ሰብ ጎይታ ኩሉ ፍጥረት ናይ ሓጢኣትና ስረት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ጎይታ ነብሳታ ኣግብርቲ ኳእማትከ ኣቡነ እንጦንያስ ወለተ ስላሴ ኣስካለ ማርያም ነብሲ ኩሎም ሰማዕታት ኤርትራ ዕርፍ ንዓና ድማ ፍርሃት ስምካ ምልኣና ቅዱስ ፍቃድካ ምፍፃማ ፅንዓና ኦለዋህ ጎይታን ኣምላኽና ምነድሓናን ኢየሱስ ክርስቶስ ንዕስኻ ኢኻ እሞ ምስጋናን ክብሪ ንኣኻ ነቐርብ ኣለና ሰማያዊ ዝኾነ ረባኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ምሳ ሎምን ኩሉ ሰዓ ንዘለዓለም ዓለም ምእንቲ ቅዱሳት እግዚአብሔር ብምሕረቱ ስሙራት ክገብረና ምእንቲ ዝሓድነት ስጉእ እንዶም እንለምን ናቱ እምነት ብንጹሕ ክንሕሉ ክህበና ምእንቲ ሃይማኖትና ንለምን ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነፍሳትና ንለምን ጎይታ ይቅረበልና። እግዚአብሔር ምስኦም ምእንቲ ቆጽረና ምእንቲ ቅዱሳት ሰማዕታት ንለምን አሜን። ጎይታ ይቅረበልና። ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክበና ዕድሎም እውን ክኸፍለና ምእንቲ ልኡካን ሃዋርያን ንለምን አሜን። ጎይታ ይቅረበልና። እቲ ናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳት ሰማዕታት ንለምን አሜን። ጎይታ ይቅረበልና።
ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑን ቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ንነፍሲ ቅዱስ ኣቦና አንጦንዮስ ክዕርፍን ንብፁዕ ኣቦና መቃርዮስ ክዕቅብን ንለምን። አሜን። ወጎይታ ይቅር በለልና። እግዚኣብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንለምን። አሜን። ወጎይታ ይቅር በለልና። እግዚኣብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻምኦም እውን ፍቕሮምን ክዝክር ምእንቲ ዲያቆናት ንለምን። አሜን። ወጎይታ ይቅር በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብትን መዘምራንን ንለምን። አሜን። ወጎይታ ይቅር በለልና። እግዚኣብሔር ልሞናን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምአን ክቕበልን ምእንቲ መበለታትን ረዳኢ ዘይብለንን ንለምን። አሜን። ወጎይታ ይቅር በለልና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ድማ ክቐበል ምእንቲ ደናግል ንለምን። አሜን። ወጎይታ ይቅር በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አሜን። ወጎይታ ይቅር በለልና። ብንጽህና ኮይኖም ክሕልው እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን። አሜን። ወጎይታ ይቅር በለልና። እግዚኣብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝርከብሉ ጥምቀት ክህቦም ብማሕተም ቅድስቲ ስላሴ ክሓትሞምን ምእንቲ ንእሰ ክርስቲያን ንለምን። አሜን። ወጎይታ ይቅር በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን። አሜን። ወጎይታ ይቅር በለልና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣናትን ንለምን። አሜን። ወጎይታ ይቅር በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ወጎይታ ይቅር በለልና። እግዚኣብሔር ብመገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን። ወጎይታ ይቅር በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። አሜን። ወጎይታ ይቅር በለልና። እግዚኣብሔር ፈጺሙ ከረጋግኦ ምእንቲ ሕዙናትን ጉህያትን ንለምን። አሜን። ወጎይታ ይቅር በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እስራት ንለምን። አሜን። ወጎይታ ይቅር በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ወጎይታ ይቅር በለልና። እግዚኣብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰድኡ ሰባት ንለምን። አሜን። ወጎይታ ይቅር በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእ ከሎም ምእንቲ ሕሙማትን ድውያትን ንለምን። አሜን። ወጎይታ እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን። አሜን። ወጎይታ ይቅር በለልና። እግዚኣብሔር በደሎም ከይሓሰበ ካብ ቁጥዑኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። አሜን። ወጎይታ ይቅር በለልና። እግዚኣብሔር ዝናብ ኣብ ዘድልዮ ቦታ ዝነብ ምእንቲ ዝናብ ንለምን። አሜን። ወጎይታ ይቅር በለልና። እግዚኣብሔር ንኣፍላግ ክሳዕ ወሰናቶምን ዓቕሞምን ክመልእ ምእንቲ ማያትን ኣፍላግን ንለምን። አሜን። ወጎይታ ይቅር በለልና። እግዚኣብሔር ንምድሪ ዝዝርአን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ እንልምን ዘለና ዓይነ ልቦና ኣብርሂው ብመንፈስ ሰላምን ፍቕርን ክጸምደና ንለምኖ። በአድ መንፈስ ቅዱስ እንተንስእ ለቢውና ጸጉዑ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ለጸሎት እግዚኦ ሰላም
ወመንፈስ ቅዱስ እንተ ሰለስቱ አሐዱ ወወልድ ወመንፈስ ቅዱስ እንተ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ማዕጠን ዘወርቅ እንተ ጾር የመዛት መቅደስ ዘይሰሪ ኃጢአተ ወይ ደመስስ ጌጋየ ዘውእቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ ለአቡሁ ርእሶ ወመስዋዕት ስሙረ ንሰግድ ለከ ክርስቶስ
ምስላቡኬር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ዋዳንከነ። እግዚአብሔር አምላኽና ቀደም ብድ ኢያሱ ባርያኻ ውድነውየ ቀጽሪ ኢያሪኮ ከም ዘፍረስካ በኣይ ብቓል ባርያኻ እውን ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ። መልኣኽ ናባኣትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ንሳኺ እዩ ንስኺ ካብ ኣንስቲ ብርኽቲ ኢኺ ፍረኻ ርስኺ እውን ብሩኽ እዩ። ናብ ክርስቶስ ወድኺ ለምነልና ኃጢአትና ከሓድገልና ስብሃት ወክብሪ ለስሉስ ቅዱስ ይደሉ ይደሎ ኖላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሃት ወክብሪ ለስሉስ ቅዱስ ይደሉ ይደሎ ኖላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሃት ወክብሪ ለስሉስ ቅዱስ ይደሉ ይደሎ ኖላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሃት ወክብሪ ለስሉስ ቅዱስ ይደሉ ይደሎ ኖላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተው ምድረ ቅዱሳተ ስብሃቲከ ስብሃት ወክብሪ ለስሉስ ቅዱስ ይደሉ ይደሎ ኖላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሃት ወክብሪ ለስሉስ ቅዱስ ይደሉ ይደሎ ኖላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሃት ወክብሪ ለስሉስ ቅዱስ ይደሉ ይደሎ ኖላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሃት ወክብሪ ለስሉስ ቅዱስ ይደሉ ይደሎ ኖላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን።
ኩሉን ጎይታና ንኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮ ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ማርያም ውላዱ ዝኣምን ጳውሎስ ከም ዝበሎ ክሳብ ምጽኣት ሓድሽ ጎይታና ዝተፈለየ ይኹን። መልእኽቲ ጳውሎስ ተሰሎንቄ ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 4 ካብ 13 ክሳዕ ፍጽም። ግናኸ ኣሕዋቴ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ ብዛዕባ እቶም ዝሞቱ ክትፈልጡ እደሊ ኣለኹ። ኢየሱስ ከም ዝሞተ ካብ ምዉታት ድማ ከም ዝተንስአ ንኣምን ኢና። ከምኡ ድማ ኣምላኽ ነቶም ንኢየሱስ ኣሚኖም ዝሞቱ ምስኡ ከም ዘተንስኦም ንኣምን ኢና። ንሕና እዞም ክሳዕ ምጽኣት ጐይታ ብህይወት እንጸንሕ ከኣ ነቶም ዝሞቱ ኸቶ ከም ዘይንቕድሞም ብቓል ጐይታ ንነግረኩም ኣለና። ከመይ ጐይታ ባዕሉ ብብርቱዕ ቃል ትእዛዝን ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ኣሚኖም ዝሞቱ ከዓ ቅድም ክትንስኡ እዮም። ብድሕሪ እዚ ንሕና እዞም ብህይወት እንጸንሕ ንጐይታ ኣብ ኣየር ክንቅበሎ ምስኣቶም ሓቢርና ብደመና ክንለዓል ኢና። ንሓዋሩ ድማ ምስ ጐይታ ክነብር ኢና። ደጊም በዘን ቃላት እዚአን ንሓድሕድኩም ተጸናንዑ። ኣሜን። First Thessalonians chapter 4, verses 13 to end. Brothers, we do not want to be ignorant about those who fall asleep, or to grieve like the rest of men who have no hope. We believe that Jesus died and rose again, and so we believe that God will bring Jesus those who have fallen asleep in him. According to the Lord's own word, we will tell you that who are still alive, who are still till coming of the Lord, will certainly not precede those who have come down from heaven with a loud command, with the voice of an archangel, with the trumpet call of God, and the dead of Christ will rise first. After that, we who are still alive and are left will be all caught up together, all to them in the clouds to meet the Lord in the air. And so we will be with the Lord forever. Therefore, encourage each other with all these words. ቅዱስ ሐዋርያት ጳውሎስ ሰናይ መልእክት በዋዜዶያን ዘነዛገ አግሊነ ሰዓር ወፀኒ በንቲያነ ያድኅን ነፍሳትነ በብዛዝኑ ወምሕረቱ በእንተቱ ተንሥኡ ለጸሎት እግዚኦ ተሳለነ ምስለ መንፈስከ ካልኣይ ጴጥሮስ ምዕራፍ 3:7 ስጋብ መወዳእታ እቲ ሕጂ ዘሎ ሰማያትን ምድርን ግና ብቓሉ ንሓዊ ተኣክሩ ኣቱም ንእግዚአብሔር ዘይፈርሑ ሰባት ተፈሪዶም ክሳዕ ዝጠፍኡ ይህሉ ኣለዉ። ግናኸ ኣቱም ፍቁራተይ ኣብ እግዚኣብሔር ሓንቲ መዓልቲ ከም
ሽሕ ዓመት ውን ከም ሓንቲ መዓልቲ ምዃኑ እዛ ሓንቲ ነገር እዚኣ ኣይትረስዑ። ጐይታሲ ሁላቶም ናብ ንስሐ ክበጽሑ እምበር ሓደ እኳ ክጠፍኡ ዘይፈቱ ስለ ዝኾነ ምእንታኹም ይዕገስ ኣሎ እምበር ከምቲ ንገሊኣቶም ዝደንጉይ ዝመስሎም ንተስፋኡ ይድንጉይ እዩ። መዓልቲ ጐይታ ግና ከም ሰራቒ ኮይና ክትመጽእ እያ። ሽዑ ሰማያትን ጧጧዕ እናበለ ክሓልፍ እዩ። ፍጥረት ሰማይ ብሓዊ ነዲዱ ክመክኽ እዩ። ምድርን ኩሉ ኣብኣ ዘላ ነገርን ክነድድ እዩ። እዚ ኩሉ ከምዚ ኢሉ ዝጠፍእ ካብ ኮነ እንታይ ዝዓይነቶም ሰባት ኢኹም ክትኾኑ? ዝገብኣኩም ነታ ንመልኣኽ ዝመጻላ መዓልቲ እናተጸበኹምን እናቀላጢፍኩምን ብቅዱስ ሕያዋትን ብፍርሃትን እግዚአብሔር ክትነብሩ እዩ ዝግብኣኩም። እታ መዓልቲ እቲኣ ሰማያት ብሓዊ ከም ዝጠፍእ ፍጥረትን ሰማይ ከዓ ብረስቲ ከም ዝመክኽ ክትገብሩ እያ። ንሕና ግና ከምቲ ተስፋኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ስለዚ ከዓ ኣቱም ፍቁራተይ ነዚ እንዳተጸበኹምንሲ ብዘይ ነውርን ብዘይ መንቀብን ምስኡ ሰላም ዘለኩም ክንከውን ክትረክቡ ተጋደሉ። እታ ጐይታና ንኾድሓንኩም ኢሉ ዝርኢ ዘሎ ትዕግስቲ ሕሳቡ እቲ ፍቕሪ ጋውና ጳውሎስን በቲ ዝተዋህቦ ጥበብ ብዛዕባዚ እዩ ዝጽሕፈልኩም። ንሱ ብዛዕባዚ ነገራትዚ ክዛረብ ከሎ ኣብ ኩለን መላእኽቲ ከምዚ እዩ ዝገብር። ኣብኦ ንምርደቱ ዝሽገር ሓያሎ ነገር ኣሎ። ኣቱም ደንቆርን ዘይጽንዓትን ከዓ ከምቲ ነቲ ቅዱሳን መጻሕፍቲ ዝጠዋወዮም ንሕና ንጥፍኣት ገዛ ርእሶም ይጠዋወዮም ኣለዉ። ንስኻትኩም ግና ኣቱም ፍቁራተይ ነዚ ድሮ ትፈልጥዎ ኢኹም እምበር ብስሕተቶም ስዲ ዝኸዱ ዘለዉ
ተሳሒብኩም ካብቲ ጽኑዕ መሰረትኩም ከይትወድቁ ንሃለው ብናይ ጎይታን ምድሓኒናን ኢየሱስ ክርስቶስ ጸጋ ንኡ ብምፍላጥን ግና ዕበዩ ንዑ ሕጅን ንዘለዓለም ዓለም ክብሪ ይኹነና ኣሜን። But the same heavens and the earth, which are now preserved by the same word, are reserved for fire until the day of judgment and perdition of ungodly men. But, beloved, do not forget this one thing, that with the Lord 1 day is as 1,000 years, and 1,000 years as 1 day. The Lord is not slack concerning his promise, as some count slackness, but is longsuffering toward us, not willing that any should perish, but that all should come to repentance. But the day of the Lord will come as a thief in the night, in which the heavens will pass away in a great noise, and the elements will melt in fervent heat. Both the earth and the works that are in will be burned up. Therefore, since all things will be dissolved, what manner of persons ought to you be in holy conduct and godliness, looking for and esteeming the coming of the day of God, because of which the heavens will be dissolved, being on fire, and the elements will melt with a fervent heat? Nevertheless, we, according to his promise, look for new heavens and a new earth in which righteousness dwells. Therefore, beloved, looking forward to these things, be diligent to be found by him in peace, without spot and blameless. And consider that the long-suffering of our Lord is salvation, as also our beloved brother Paul, according to the wisdom given to him, has written to you, as also in all his epistles, speaking in them of these things, in which are some things hard to understand, which untaught and unstable people twist to their own destruction, as they do also to the rest of the scriptures. You, therefore, beloved, since you know this beforehand, be aware, lest you also fall from your own lasciviousness, being held away with the error of the wicked, but grow in the grace and knowledge of our Lord and Savior Jesus Christ. To him be the glory both now and forever. Amen. ቅዱስ ስሉስ ዘውር ናውየ ማህበርነም በእንተ ቅዱሳን ሮያን አራይከ ናዝዘነ በሳህል በእንተ ቅዱስ እግዚኦ ተሳለነ አምለኮልክሙ ምስለ መንፈስክም መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤቶም መስኩልና ህዝበ ክርስቲያን ይኹን ምስለ ነብሳት ኣክብርቲ ዋይማት እዩ አቡነ አንጦንዮስ ወለተ ስላሴ አስካለ ማርያም ምስለ ኩሎም ሰማዕታት ለዓለመ ዓለም አሜን። ግብሪ ሃዋርያት ምዕራፍ 24 ካብ ፍቕዲ 10 ክሳብ 21 እቲ ራእሲ ክዛረብ ምስ ኣመልከቶ ከዓ ጳውሎስ ከምዚ እናበለ መለሰ። ካብ ብዙሕ ዓመት ጀሚርካ ነዚ ህዝቢ እዚ ፈራዲ ምዃንካ ስለ ዝፈለጥኩ ንርእሰይ ብሓጎስ እመፀራየሉ ኣለኹ። ክሰግድ ኢለ ናብ ኢየሩሳሌም ካብ ዝድይብ ካብ 12 መዓልቲ ዝበዝሕ ከም ዘይገበርኩ ክትፈልጦ ይከኣለካ እዩ። ኣብ ቤት መቕደስ ምስ ሓደ እኳ ክዛረብ ወይስ ህዝቢ ኣኪበ ኸናዕብ ኣብ ኣብያተ ጸሎት ኮነ ኣብ ከተማ ኣይረኸቡንን። ሕጂ እውን በዚ ዝኸስኑ ዘለዉ ነገር ኣብ ቅድሜኻ
ክረትዕሉ ኣይክእሉን እዮም ኣነ ግና ነቲ ኩሉ ኣብ ሕጊ ሙሴ ዘሎን ነቲ ኩሉ ኣብ ነቢያት ተጻሒፉ ዘሎን ከም ዝኣምን በታ ንሳቶም መናፍቕነት ዝብልዋ ዘለዉ መገዲ ጎይታ ንኣምላኽ ኣቦታተይ ከም ዘምልኾ እመነልካ ኣለኹ ከምቲ ንሳቶም ዝተስፈዎ ኣነ እውን ጻድቃንን ሓጣንን ካብ ሞት ከም ዝትንስኡ ኣብ ኣምላኽ ተስፋ ኣለኒ ስለዚ ከዓ እየ ኣብ ቅድሚ ኣምላኽ ኮነ ኣብ ቅድሚ ሰብ ብንጹሕ ሕልና ክነብር ዝጽዕር ዘለኹ ድሕሪ ብዙሕ ዓመታት ከዓ ንህዝበይ ምጽዋት ከብጽሕ መስዋዕት ከቕርብን ናብ ኢየሩሳሌም መጻኹ እዞም ሰባት እዚኦም ከምቲ ስርዓት ዝእዝዞ ኣብ ቤት መቕደስ ክነጽህ ከለኹ ደኣ ረኸቡን እምበር ዝኣከብክዎ ወይ ዘነዓብክዎ ህዝቢ የብለይን ገሊኦም ካብ እስያ ዝመፁ ኣይሁድ ግና ኣብኡ ነበሩ ንሳቶም ኣባይ ገለ ነገር እንተ ደኣ ኣልይዎም ኣብ ቅድሜኻ መጺኦም ክኸሱኒ እዩ ዝግባእ ወይ ከዓ ኣብ ቅድሚ ዋዕላ ቆይመ ከለኹ ገለ በደል ረኺቦሙለይ እንተኾይኖም እዚኣቶም ይንገሩ ብዘይታ ኣብ ማእኸሎም ቆይመ ዓው ኢለ ሎሚ ኣነ ብዛዕባ ትንሳኤ ሞታት ኣብ ቅድሜኹም እፍረድ ኣለኹ ዝበልክዋ እንተዘይኮይና ሓንቲ እኳ ኣይረኸቡለይን ናይ እግዚኣብሔር ቃል መልዓበ ተለዓለ ድማ ቅዱስ ኣብ ዝኾነ ሓንቲ ቤተ ክርስቲያን በዚሑ ተወሰኸ ክብርን ምስጋና ንዑ ንዘለኣለም ይኹን ቅዱስ ቅዱስ አንተ አምላክ አዝየ ኩሉ ቅዱስ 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 አንተ ወልድ ዋህድ ዛንተ ቃና ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኹም በጋ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዕጣናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅፀን ሓጢኣትና ንፅሖም ክንከውን ግበረና ኦ መፍቀር ሰብ ኣብ ቅድምና ንፅናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳሃለነ ለኩልክም ምስለ መንፈስከ ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔርን ቅንዕቲ ዝኾነ ጸልዩ አሜን። ጎይታ ቀረበለና ጎይታ ንብፁዕ ጳጳስና በመቃርየት ዘክሮም ጎይታ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቆጶሳውስትን ዲያቆናትን ዘክሮም ጎይታ ነብሲ ኣቡነ እንጠንዮስ ኣዕርፍ ኣብ መንግስተ ሰማይ ድማ ምጻድቃን ኣሕድሮ ሓላዊ ከም ዘይብለን ኣባጊዕ ከይንኸውን መንጣሊ ተኹላ ዲያብሎስ እውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቁና ኣብ ክንድኡ ሩሕሩሕን ሓላዊ ኣብ መንበሩ አንብረልና ምእንቲ ኣቦና አንጦኒዮስ ከዕርፎ ምእንቲ ርእሰ ሊቃነ ጳጳስናን አባ መቃርዮስን ኩሎም ኤጲስቆጶሳትን ቀሳውስትን ዲያቆናትን ምእንቲ ሃይማኖት ቅኑዕ ዝኾነ ኩሎም ክርስቲያን ጸልዩ አሜን። ወጎታ ጎይታ ንማሕበርና ዘክሮምን ባርኮምን ቅድስን ብፅእትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትና ንሓትናን ዘክር ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ጎይታ ንዓና ንኣገልገልድኻ ብድሕሪና ንዝመፅእ ትውልድን ፀጋ ሃበና ክሳዕ መወዳእታ መዋዕል እውን
ምእንቲ ማሕበርና ንሓለዋ ኩልና ንጸልዩ። አሜን። ወጎይታ ይቅር በለና። ኦ ጎይታ አምላኸይ ተንሰብ መጸላትካ ይበተን ብሩኽን ቅዱስን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትእልፊት ኣላፋትን ብሩኻት ትኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ለመን ኩሉ ሰዓን ዘለኣለም ዓለም ድሕነት ንምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ዓርግልና። አሜን። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ። ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና። አሜን። ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ። ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ቆንቆ ንጽሕቲ ድንግል ደስ ይበልኪ ደስ ይበልኪ። ጥምቅሕቲ ዝኾንክ ደስ ይበልኪ ደስ ይበልኪ። ኣማኑኤል ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መጣዓረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርናን ልምነክሎና። ዝውእቱ ጊዜ ባርኮት ወዝውእቱ ጊዜ ታንሮይ ጊዜ ሰቦቱ ለመድኃኒነ መፍቀር የሰብ ክርስቶስ ጣኔቲ ማርያም ጣን ውእቱ መዘውስተ ከርሳ ዘይድንያል እምኩሉ ዕጣን እፍረት ሙዝ ኢየሱስ ክርስቶስ እንወድ ግሎቱ ወንቀብ ትእዛዛቲሁ ከመ ይስረለነ ኃጣውኢነ ለሚካኤል ወብስራት ወሀብተ ሰማያት ለማርያም ገውቦ ልቦና ለዳዊት ወጥበብ ለሰሎሞን ወቀርነ ክብ ለሳሙኤል እፈውቱ ዘይቀብ ነገሥተ ወመራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ባውሎስ መውእቱ ብርሃን እፍረት ንእስትየ ማርያም እስመ ዘውስተ ከርሳ ዘይድንያል እምኩሉ ዕጣን ነጻ ወተሰገወ እምኔሃ ድንግል ንጽሕት ሰምራብ ዋሰርገ ዋደብተራ ተውቦ ሕግ ለሙሴ ወክህነት ለአሮን ተውቦ ዕጣን ሩይ ለዘካርያስ ጋር ገብርዋ በከነገረ ወአሮን ካህን በማእከላ ያርግታን ሱራፌል ይሰግዱ ሎቱ ወኪሩቤል ይሴብሕዎ
ይጸሮን ዘይብሎ ቅዱስ እግዚአብሔር በአብ ወክቡር ውስተ እስመ መጻእከ ወአዳንከነ ቅዱስ ኃያል ቅዱስ ዘተወልደ ማርያም ድንግል ካልን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞን أبي أردان وستم كيف لعن زيت مسكب تسقلي أو كويتا مغربنا قدوس يابير قدوس حيان قدوس يابزي موت أبساس ناي معدي كاموتا تبريرن سنسن مسكانا نفسماي تعرق أبي كونا بوس تغمت نيوان موتا تفررن كمحدش يوس مسكانا نغا مسكانا نوال مسكانا نفس كدس يملم ومن كل زلالم آمين آمين يخون لنا ቅዱስ نبي وزمر زي حلف عجوزب كم عنكب سلمى زب صخنا زي ركبرا كاصق خنا نتهم باخنا أمن كم ما صرت فتيقة بمنتكلل كنا كل ساعة كبرت زي مساتهم زنبر نتهم بمفرام بمرعد نتلمنا نفس زي سنان كن محساب كل فلت كن محلنا أزمرمر
كيلمنا زليلنا فريق قريبنا بزي مترطار كنسوخ لنا سمعنا زي مرمر برهان نقول سراوي سماياتي نايتم حجروهم دنبل كان ملاك مسكانا مهل سمعيو وقويتان لبنا كلنا سمعنا أغان مسكنن أغان ودسن أغان بارخن هلنا بأغان ما كنت أنا ببنا زي قرص قال هبنا وقويتان إحنا بارد كان مسكنا كلنا كان سبرات مركز نعورات برهان حنكسات اقري للمطامات منصهي بحمام تتحزم حوين صمامات فوزخن كيامن موزلفون سلمات كاسقيو برهان زفتر زي عرب زي حي زي طف مبرهاتي كل ساعه بالعلق قدسان زبر صحايو بمدفتا ونخل سلمات عالم زفتر يسبن بدحان توليد كان نخل تقلت كان نفس ملس كان نسخا كان نخل ما ببزد لي اقدم كحلقه نملاغت زفتر كاب كل قص عالم من مدر زفتر كان نسخا خبت انت تبع من امرن كبا من ابز عالم زلاك زهلاو يزي زي برسن زي مرمرني زي الرأمن أنفاسي ونزل سركان نسخة مسكوني خاسم كما استنكري أو قويتا من تزن حنا برد كانوا ودسك لنا بوغا ما صرت موت كن سعر قبر كان كبسب مرحت خونو تم اغاز عمنو كنعلنا ذهب كان سغاغا نقول لحيل سلام منفس كن رقص اب كان زي فتحان كفتحن ما مسبغا فقر قبر كلنا اما اخلناهم كاد معرك كان قويتانا تمتل من خاصم ايام قويتا ازم ان لمنا كونين كسساب غزي خسساب الصلاين دعوتي هلونا كمتلا صلا كنحلو زي قرط صلاه هبنا او زلال ما كسمع نمبلا تصنان زختمات كتقبل بحاتيات نروح سبرت كان صن عايش علب نطفئات ملاساب بيت ما أسرت نزلوا أدحن أقويتنا أملخنا بروح من قسنات كأيمان كلنا تسقعوا خنانا اسم لك اجزيو أملاك أنا من قس برو آمين يبلو ملائكة السماء بجدان قالوا سلس باكالو بأمان يلسمو بماريام ولاديت في لمننا محر أملاك محرنا يقربها الأملاك قرب لنا صومنا صلوتنا عطانا مسواتنا تقبل لنا تقبل كارما سخات خبر له نحن دما موداتنا صبيقو غس كان نريلو غبرلنا اذا صوم زد ما سخاخم تقبلو سخاخم تريو غرنا خنصوم امنت وسخنا منفس قدس قال يكمرحنا كلنا مقد السحات حجو صوم زي ناب قدس غاخان ناب كبر دم كان زقربنا غبرنا اذا بعالمنا نريو زلنا حمامن كرتتن سدتن وقئن ورا وقئن چنقن مكران دما كل ነገር ናብ ጽቡቅ ቀይረልና معات قررلنا محرات أوردلنا فوس محرات كال أخلنا أب حمام نزلوا فوسلنا أب حزن زلوا صنعنا علنا تجنب أم زلوا رولم طميم صميم زلوا نسعيم بسقام نفس التأثر تحيم قدس እግዚአብሔር አምላክና እዶቶ ሳይናኻ ብርሃነት ንሳኻ ድማ ብድሓነ ሰላም ኣብጽሐና እዚ ዳግማይ ምጻትካ እንዝክረሉ ዕለት እሞ ኣብ ዳግማይ ምጻትካ ከይንሓፍር ሕጂ ቅንዕልና ናባኻ ኸነንቃዕርር مقد خاخن حس تعززنا يخن فتصم تبلنا خنقبر نسخ حقزنا نفسها أكبرتك وإماتك أبونا أنطونيوس ولت سلاسي أسكال مريم نفس كلهم سماعتها إرترانا نفس عرفتها بلنا ناي قدس أبونا أنطونيوس صلتهم بركتهم رديتهم أي فلنا نعنا دما بغنعنا بنسنا بحق زمر حبها بنا إذن بزلم مع السقم منفس قدس قبل زلوا أنا دما تباركوا تقدسوا قبرلنا سخات خبر لهم ولدهم زحق وسلام قبرلنا أب سمايات تنبر أبونا
ስምካ ይትቀደስ ወምስራትካ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉ ኣድሕነና እምበር ኣብ ፈተና ይተግበና መንግስትን ሓይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካ ኣለኹ ብዕልናኺ ድንግል ኢኺ ብስጋኻውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ንግየኑ ንስኒ ቅናም ንስኒ ብረቲ ፍረት ከምሩ ኦ መለስጠጋ እግዚአብሔር መሳኺ እዩ ኦ ፍሲ ደስ ይበልኪ ኃጢአትና ሓገልና ናፍቁር ወዲ ኢየሱስ ክርስቶስ ምንታና ምሕረት ለምንና አሜን። ቅዱስ ቅዱስ መሃገነ ስሉስ ቅዱስ ተሳነ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳዩ ናን ለምንልናን ኃጢአትና ከሓድገልና ኢየሱስ ክርስቶስ ሓጢአትና ከሓድገልና ተንስ ለጸሎት እግዚኦ ተዛነን ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክቡር ብዙሓት ነቢያትን ጻድቃን እንደለይ ግና ካይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርያ ዘሎ ኣንትኹምን ሰምዓ ዘሎ ኣዛንኩምን ብፅዓት እየን ዘበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸልዮ በእንተ ወንጌል ቅዱስ ይረስየ ለሰሚዐ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ እንጽልየሉን እልምነሉን ጊዜ ክንዝክሮም ዘክሩና ንዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ዓሪፎም ንዝሓንብሑ ጥፋዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዓርያም ነቕርብ ኣለና ንዘለዓለም ዓለም እግዚአብሔር ወአምላክ
እሳት ይነድድ ቅድሜው እግዚአብሔርሰ እሳት ይነድድ ቅኔው እግዚአብሔርሰ እሳት ይነድድ ቅድሜው እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በኩሉ ሰዓት ብፍራን ብምቃጥን ምስ ዘመስግንዎን በብግዚእን በብሰዓቱን ምስ ዘገልግሎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ እግዚአብሔር ኣምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንፅሓና ወርያትካን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብቁን ናብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝረበረ ሕቡእ ምስጢርካን ክምሩን ዝለኣካዮም ንስኻኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰናፍር ኣብ ህይወትና ክፈር ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያቱን ተደለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ናባ መስገንዎ ዋሕድ ጎይታና ኢየሱስ ክርስቶስ እውን ብሩኽ ወላምኖ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቆሞ
ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ማቴዎስ ቃለ ወልደ እግዚአብሔር ስብሐት ነገር ክርስቶስ እግዚእነ ኩሎ በወንጌል መራይከነ ወበነቢያት ናዘዝከነ بوانجيل كامرحنا بحقها قمنا قويتا قال وانجيل كان مسمع دلوات قبرنا سمعنا نمقبار دما بقعنا كم سمعنا يوخن فرنبر سمعت تراكين خونا يتقدفنا نفساتا قبرتك وايماتك ابونا انتنيوس ولدت سلاسي اسقال ماريا ولدت سلاسي اسقال ماريا نفس كلهم سمعتات كانت منكسه سمع يعرف لنا زحزل مصنع نفسك سددلنا نتم زم زلو يدكا يدبر خزر حلهم زحمم فوسهم تأسر فتحيهم فحيلهم زلوا دما كبوا ما في قتل مكاننا وكنات زلوا دما سلام كافس سلم نبلا ابونا زب سمايات او سمايات نبر ربنا سمكاي قدس استخاتم سواتك اركا امزاب سمايكم دما مدريون حيلة انقرانا لما هبنا نحن نزبدلنا بدلنا تحدقنا لهم بدلنا بس حدقلنا كوكوات حنا مرفتنا يجتونا منقستين حايلين كبرين الزلال مناتكاي مهمين ادينا لسنقل مريم من أقدس قبل الملا سلام تا سلام لك الله بحلنا خير دنقلس قهان دنقلي خادق زيافير قيتا سراوي سلام لك نسغي خوان نسبر اختي خير مهتنكم برخيو او ملتي تلقى زيافير مساخيو او فزيتي داسي بلكي حاجاتنا نحاد كنا اختو دخيس كرسوس من تانا محلت لمن لنا امين ወንጌለ መንግስቱን ጽድቁን ተበስር ዞ ፈየኒ ኦፍየካ ኣለኹ መንግስት ሰማያት ቀሪባ ለአሞ እመኑን ተነስሑን አውሎጀ ቹሪዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 24 ካብ ቁጥሪ 1 ክሳብ 28 ኢየሱስ ካብ ቤተ መቕደስ ወፂኡ ከደ ደቀ መዛሙርት ድማ ህንፃ ቤተ መቕደስ ከሪእዎ ናብ ቀረቡ። ንሱ ድማ መሊሱ እዚ ኩሉ ስትሪእዎ ደለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ በሎም።
ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ መዓስ ክኸውን እዩ ትእምርቲ ምምፃእኻን መወዳእታ ዓለምንከ እንታይ እዩ እስከ ንገረና እናበሉ ናብኡ ቀረቡ ኢየሱስ መሊሱ በሎም ሓደ እኳ ከየስሕተኩም ተጠንቀቑ ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም እሞ ንብዙሓት ከስሕቱ እዮም ውግእን ወረ ውግእን ክሰምዑ ኢኹም ረኣዩ ኣይትሰንብዱ እዚ ኩሉ ክኸውን ብግዲ እዩ ግናኸ መወዳእታ ጌና እዩ ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓል እዩ ኣብ በቦትኡ ድማ ጥሜትን ፈራን ምንቅጥቃጥ ምድርን ክኸውን እዩ እዚ ኩሉ ግና መጀመርታ ቅልውላው እዩ ሽዑ ንመከረ ኣሕሊፎም ክህቡኹምን ክቐትልኹምን እዮም ብዛዕባ ስመይ ከዓ ኣብ ኩሎም ኣህዛብ ፁላኣት ክትኮኑ ኢኹም ሽዑ ብዙሓት ክዕንቀፉ ንሓደ ሕዶም ኣሕሊፎም ክወሃቡ ንሓደ ሕዶም እውን ክፃልኡ እዮም ብዙሓት ነቢያት ሓሶት ክትንስኡ ንብዙሓት እውን ከስሕቱ እዮም ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ ክዝሕል እያ እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ እዚ ወንጌል መንግስቲ ከዓ ንምስክር ኩሎም ኣህዛብ ኣብ ዘላ ዓለም ክስበኽ እዩ ሽዑ መወዳእታ ይመፅእ እቲ ብነቢይ ዳንኤል ተባህለ ናይ ጥፍኣት ርክሰት ኣብታ ቅድስ ስፍራ ቆይሙ እንተረእኹም እቲ ዘንብብ የስተውዕል ሽዑ ኣብ ይሁዳ ዘሎ ናብ ኣኽራን ይህደሙ ኣብ ዝባን ናህሲ ዘሎ ከዓ ካብ ቤቱ ገለ ክማላእ ይውረድ ኣብ ወፍሪ ዘሎ ድማ ክዳኑ ክወስድ ንድሕሪታ ይመለስ በታ ቅነቲኣ ግና ንጥኑሳትን ንዘጥብባን ወይልአን ሽዑ መከራ ክኸውን እዩ ከምኡ ዝበለ ካብ መጀመርታ ዓለም ክሳዕ ሎሚ ዘይኮነ ከቶ ከም ዘይከውን እዩ እሞ እቲ ምህዳምኩም ብክረምትን ወይ ብሰንበት ከይከውን ሲ ለምኑ እተን መዓልታት እቲአን እንተዘይሓፅራ ስጋ ዝለበሰ ኩሉ ኣይምድሓነን ምእንትቶም ሕርያት ግና እተን መዓልታት እቲአን ክሓፅራ እየን ሽዑ ገለ እንሆ ክርስቶስ ኣብዚ ወይ ኣብቲ እንተበልኹም ኣይትእመንዎም ናይ ሓሶት መሲሓት ናይ ሓሶት ነቢያትን ክመፁ እዮም እሞ እንተተኻእሎም ሲ ነቶም ሕርያት እኳ ከስሕቱ ዓበይቲ ትእምርትን ተኣምራትን ክገብሩ እዮም እንሆ ኣቐዲመ ነገርክኹም እንሆ ኣብ በረኻ ኣሎ እንተበልኹም ኣይትውፁ እንሆ ኣብ ቤት ኣሎ እንተበልኹም ኣይትእመኑ በርቂ ካብ ምብራቕ በሪቑ ክሳዕ ምዕራብ ከም ዝርአ ምጻት ወዲ ሰብ ከምኡ ክኸውን እዩ ኣብቲ ግንቢ ዘለዎ ኣሞራታት ከዓ ናብኡ ክእከቡ እዮም ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል نآمن እግዚአብሔር አምላክና ብዘይትን መርጠ ብፍቃርካ ንሓደ ወድኻ ጠፈ በጊዕ ናብኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት እንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ናዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ራእኻ ንልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደሞ ንዓና ንኣገልገልትኻ ንኩሉ ዝብኻን መፈራረዲ ከይኮነና ንምድሓናን ንምድምሳስ በደልና ምሳል ነሰራሕነ መሰስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ተንስ ተሳሃለና ለኩልክሙ
ምስለ መንፈስከ ኩልን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ራኻ ንልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ግብኣ ዝኾነት ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ላይሶን ተንስ ለጸሎት ተሳሃለን ለኩልክሙ ምስለ መንፈስከ ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንጽ ጳጳስናን በመቀደስ ንልመና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላውየ የር ዲበ መንበሩ ዛገር አባየ ኤርትራ ወዲህ በርእሰ ሀገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ጭርያ ላይሶ ተንሱ ለጸሎት ተሳለነ ሰላም ለኩልክሙ ሕጂኻ ኩልን ዝሕዚ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣሎና ኦ መፍቀር ሰብ ካብ ራኻ ልምን እንደልና ኣሎና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በሃበ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ማህበረነ ባርክ በሰላም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ጎይታ ኣምላኸይ ተንስእ እሞ ጸላእትካ ይበተኑ ብርኹን ቅዱስን ስምካ ጸሉ ኩሎም ካብ ቅድሚ ጸርሓኹ ህዝብኻ ቅና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኹኑ
بحد ودخا مسؤولة منفس قدس مسجانا صنعت بأذن لك كلام من كل ساعة نزل ألم ألم نأمن بحد كله بزعز سماي አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ዘያስተሪ ወዘኢያስተሪ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ بإيسوس كريستوس علم كي تفتر مسؤول بزخنا والد أب وهد والنعم كبرهان استرخب برهان كب حق أن أملاخ استرخب أملاخ التوالدن بر فتور زي بملكوته مثل أب معرز خنا كله بوز تفتر بزيكوغن زمدر زل يخون ويساب سمايز منهم زتفتر يلبون مئنتانا مئنت سد مئنت دحنت كاب سمايات زورده بمنفس قدوس كاب قدست دنجل مريم سقا لبس سب كوينو دما بزبن بينتنا وبيلاطوس مئنتانا تسغل حامم مكرا مسكال تقبل موت تقبر أب قدوسات مصحفتي كمستت أما بالسالساي معلتي كموتان تفليتنس بخبرينا بسمايات عرقة أبي ما نبؤ تقمد كم بحدش نهيوان نموتان كفرد بخبري خمسي نمنقستون مودات يبلون ويتان محوين بزخونة كاب أبز سرسة بمنفس قدس والنعم مسآبن والدن نسقدلون نمسكن بنبيات زتزاربيو لعلو كلو نهواريات قبعي بزخونة بحانت قدست بيت خريستيان نعمن نحدقت حاتيا بحانت تمكت نعمن تنساي وموتان نزل عالم عالم زمسيه وزن تسفى نقبل ونس يفو تنساي وموتان وهي زي ما لا عالم ولا عالم نسو زخونة كاب قربان يقبل نسو زي كونه قنا أي قرب نسيطان سراوتون بالتدالو ملوكة حوخين الدداب لبوك من بقلن أبحلن أون زمتن كالي حساب زلون أي قرب إيدي كاب سقاو رسحات كم دنساكو كم أدما كم ناي كلكم حاتيات نسوية دافيركم أم ناي كروسو سقان دمن تقربكم كاب مقبالكم حلاف الناتية باللين حاتياتكم أبقى الزعر سخمي زمن الله سنبر بنسألناكم كم تزيك قربكم أنا كاب حاتياتكم نسوية እመቦ ዘአስተሐቀረ ዘንተ ቃለ ቀሲሰ አው ዘሰሐቀ አው ዘተናገረ አው ዘቆመ ብእከይ ውሰ እምነ ቅድስት ቤተ ክርስቲያን እየአምር ወይጠይቅ ከማሞ ለእግዚእነ ኢየሱስ ክርስቶስ ወዘአንሳሐሳሐ ላዕሌው ህየንተ ቡራኬ መርገም ወህየንተ ስርየተ ኃጢአት ገሃነመ እሳት ይነስእ እምኀበ እግዚአብሔር ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉዕልናን قمن قناعتن سقاو فتوتن أرحق الله فقرن سلام بزلو بسناي نابرؤم بزس مرخا قدسانا قلتخا كسنبر ونكفلني كاب سماي جوردكا مسماويان مدراويان سلام زقبركا نسخا إيخا مسقانا نزل عالم ناتكا إيمو نعاخا خمسقنون نخل زخا حدا زقبركا يوم نسخا إيخا تنسي لصلوت زيوت تسالنا. 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1 2 3 2 1
ለኩልክሙ ምስለ መንፈስ እግዚአብሔር አብይ ዘለዓለም ዘላሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጥፋእ ዝፈጠረቀ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምፅሓ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማይ ተረኽበ ንኹላ ሰላምካ ንኹላ ምድሪ መልእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት እግዚአብሔር በሰማያት ለእግዚአብሔር በሰማያት በምድር ስምረቱ ወሰላም በምድር ስምረቱ ወይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባርን ሞት ካብ እታምፅም ዘካርእ ከውን አንጽሃና ንኩልና እውን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳን አምላክነ ይረስየነ ድልዋነ በበይናቲነ በአምሃ ቅድሳት ይቅረበሉልና መምስጎራ ብትና ናይ ይቅረታ ሰላምታ ንላወጥ ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንስኻ ከዓ ሞት ዘይብላ ሰማያዊት ሕያው ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ቅዱስ ያዕቆብ ዘስሩግ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ጳጳስና በመቀሬሱን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሓልወልና ምስለ ነብሳተ ኣግብርቲ ቋይማቲከ አቡነ እንጦንዮስ ወለተ ስላሴ አስካለ ማርያም ምስለ ኩሎም ሰማዕታተ ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስከ
ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ህፃናት ይዕብየልና ወለድ ዓቅበልና ብሩኻትን ቅዱሳትን ግበረልና ነፍሳት አግብርት ቃማትካ አቡነ እንጠንያስ ወለተ ስላሴ አስካለ ማርያም ሁሉም ሰማዕታት ኤርትራ ዓርፍ አቡነ ዘበሰማያት ሰማያት ትነብር አቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዓይለት እንጀራና ሎሚ ሃበና ንሕና ንትበድሉና በደሎም ከም ተሓደግናሎም በደልና ናበሰና ንኽተክልና ካብ ክፉዓት ኩነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እለካ ኣለኹ ወድናኸ ድንግል ኢኺ ሥጋኸ እውን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም እለካ ኣለኹ ካብ ኣንስት ዝተፈረኸ ብሩኽቲ ኢኺ ብሩኽቲ ብሩኽ ጸጋ እግዚአብሔር ምሳኺ እሞ ደስ ይበልኪ ኃጢአትና ካሕዝገልና ናፈቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አንስኡ በፍርሃተ እግዚአብሔር ከመ ታጽምዑ አርህኡ መሳክወ አእዛኒክሙ ዋንቅሁ ልበክሙ ንእግዚአብሔር ብምፍራት ተንስኡ ክሰምዑ ከዓ መሳኹቲ ኣዘንኩም ክፈቱ ልብኹም አንቅሑ እግዚአብሔር ነፍሲ ወከፍና ዝርእን ዝምርመርን ስለ ዝኾነ ኣብዚ ቦታ ዝምህላውና ንኸንቱ ይኮነን ነቶም ብቕኑዕ እምነት ዝመቱ ቀዳሞት ኣቦታትና አቡነ እንጦንያስ እናዘከርና ንእግዚአብሔር አምላኽና ቀሪብና ንልምኖ ካብቲ ህልውንኡ ክቡር ዝኾነ ብፁዕ ጳጳስና በመቀሬስ ንዑ ዝመስሎ ንጅምር ኣሎና በእንተ ቅዱስ አባ እንጦንዮስ ከመ ያዕርፍ ነፍሶ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊሄር ወብፁዕ ጳጳስነ አባ መቃርዮስ እንዚአኩቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሚ ሰማዕት ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያን ምድራውያን እንባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኸውን ክሳዕ መወዳእታ ስንፋት ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትና ንኣዴታትና ንኣሕዋትና ንሓትናን ብቆነ መገድ ምርሓዮም ብሰላም ብጥዕናና እንዳቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ኣፍረ ምድሩ ባርኽ ኣብ ገጽ ምድሪ ከዓ ዘውትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቁና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትና ነዴታትና ንሓዋትና ንሓትና ንዕርፍ እኮ ጎይታ ነፍሳት ኣግብርቲ ከኣመትካ ኣቡነ እንጦንያስ ወለተ ስላሴ ኣስካለ ማርያም ነፍሲ ኩሎም ሰማዕታት ኤርትራ ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓርሓሎም ኣብ ቅድመ ፍርህን መደንገፅን መንበርካ ምፅዋትን ዘቕርብልካ ኩሎም ተቐበለሎም ተጨነቐ ሰብነት ኩሉ ኣሕጉስ ብፅን ማእሰት ተኣስሩ ናብ ስደትና ምርኮን ዘለዎም ብመረር መግዛእትን ተተሓዙን
وأملاخنا بمحرت كاد حنم أمامرنا إياس كرستنا باخا بنصلي له جزء كنذكرهم نزعززنا كل ما بسماوي من قصة ذكرهم نعين حتى أتنيا باريخ ونذكرن أقويت هزبخ عاد حند السخاو مبارك أقويت هزبخ عاد حند السخاو مبارك أقويت هزبخ عاد حند السخاو مبارك سعنزل العالم حلوا من عبي يومين ማረም እግዚኦ ወትሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚአቶም ንኹሎም ነቶም ስሞም ዝተጸውዐን ዘይተጸውዕወን እዚ ሰናይ ዝኽሪ እዚ ኣብ ቅድሚኻ ተገብረሎም ነፍሶም ኣዕርፍ ሓጢኣቶም ድማ ሓደገሎም ካብ ሰማይ ናብ ማህፀን ድንግል ወድኻ ዝለኣካ ፍቓድካ ክገብር ኢልካ ኢኻ ለትነብሩ ተንሥእ ንወድኻ ወፈኻዮን ኣሰልጠንካዮን ዓለም ከይተፈጥረ ስልጣን ዘለዎ ስለ ዝኾነ ኣብ ሰማያትን ኣብ ምድርን ክገዝእ ስልጣን ሃብካዮ ውስተ ጽባህ ነጽሩ ሓደ ወድኻ ክንደይ ዝኣክል ግርማን ክብርን ትሕትናን ትዕግስቲ ምስ ከኣልነትን ኣለዎ ንነጽር ንፍቅርካ መላእኽትን ሊቃነ መላእኽትን ናይ ኣሕሉቕ ኣሕሉቕን ኩሉ ኣብ ትሕቲ ሰማይን ምድርን ዝስመ ዘበለ ስምን ይሰግድሉ ሰራዊተ ሚካኤል በበነገዶሙ ወሰራዊተ ገብርኤል በበማሂበሮሙ ኪሩቤል በግርማሆሙ ወሱራፍየል በቅዳሴሆሙ ወኩሎሙ ሰራዊተ መላእክ በበጸታሆሙ ይሰብህ ወለእግዚአብሔር ለዘበስብሃተ ቅዱሳን ይሰባህ ሰራዊት ሚካኤል በብነገዶም ሰራዊት ገብርኤል በብማሕበሮም ኪሩቤል ብግርምኦም ስራፊኤል ከዓ ብቅዳሴኦም ኩሎም ሰራዊት መላእኽቱን በብወገኖም ንእግዚአብሔር ነቲ ብምስጋና ቅዱሳን ዝምስገን የመስግንዎ አውስ ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያት ወምድረ ቅድሳት ስብሐቲከ ምስአቶም ሓቢርና ቅዱስ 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 እግዚአብሔር ንበል ንስኻ ብሓቂ ጎይታናን ኣምላኽናን መድሓናን ኢየሱስ ክርስቶስ ብቅድስናኻ ቅዱስ ብልዕልናኻ ልዑል ብጎይትነትካ ክቡር ብምስጋና ቅዱሳን መላእኽቲኻ ምስጉን ኢኻ ኣብ ጎይታ እቲ ዝወለደካ ብመልክዕን ብብርሃንን ንዓኻ ይመስል ንስኻ ኸኣ ካብ ኣቦኻ ተለኣካ ኢኻ ካብ ፈልፋለ ዓይኒ ማይ ካብ ኣርያም ዝወሓዘ ዓይኒ ማይ ኢኻ ሰማያትን ምድርን ዝፈጠረ
ካብ ኣብ ዘይብተኽ ነዊሕ ፈትሊኢኻ ብፍቓድካ ካብ ሰማይ ወሪድካ ማህፀን ድንግል ወሰነካ ንእሽቶ ጓልቶም ድኻታት ጾረተካ ገሊላዊት ሓቆፈትካ ነፍሰ ቀደስካ ስጋውን አንጻኻ አጽናዕኻያ በአኻ ድማ ኣይደንገጸትን ኣብ ቤተልሔም ተወለድካ ከም ሰብ ተረአኻ ብኢድ ዮሃንስ ተጠመቕካ ኣብ ልዕሊ ባሕሪ ኸድካ ንፋሳት ገሰጽካ ነፍሳት እውን ኣሕወኻ ምስ ደቀ መዛሙርትኻ ዑደት ሆሳኢና ገበርካ ብስልጣን መለኮትካ ከዓ ካብ 5 ህብስትን 2 ዓሳን ንብዙሓት ሰባት ኣጽገብካ ኣጎይታ ዘይትድፈር ክነስኻ ይሁዳ ደፈረካ ብሃና ተጸፋዕኻ ብቀያፋ ተነዓካ ብጲላጦስ ተወረድካ ምስ ገበነኛታት ተቆጸርካ ሽዑ ዓርቢ መዓልቲ እኩያን ኣይሁድ በምሳል ዝንሕና ኣእዳውና እናልዓልና ኣብዚ ጠረጴዛ ዝንገብሮ ዘለና ትእምርቲ መስቀል ኣብ ልዕሊ ዕንፀይቲ ተሰቆልኻ ኦ ጎይታ ብኢድ ባሪኻ ተጸፋዕኻ ብበትሪ ዘንጊ ተወቃዕኻ ብኹናት እውን ተወጋእኻ መሪር ሓሞትን መጺጽን ኣሰይኻ ንስኻ ክትክልክል ዝከኣለካ ኣምላክ ነስኻ ኣይከላእኻን ተዓጊስካ ከዓ ክሳዕ ሞት በጻሕኻ እዚ ኩሉ ምእንቲ ፍቅሪ ሰብ ኮንካ ካብ ሙታን ተንሳእኻ ሙታን ውና ተንሳእኻ ነቦኻ ኣማሃ ዝኾነ ምርኮ ማረካ ስጋ ብምልባስ ምስ ሓይሊ መለኮትካ ናብቲ ናይ ጥንቲ ህላዊኻ ናብ ሰማያት ዓረካ ኦ ጎይታ ህዝብኻ መሓር ኪዳንካ እውን ዘክር ምእንቲ ፈታዊኻ ኣብርሃምን ምእንቲ ፍቁርካ ይስሐቅን ብስምካ ስለ ዝፀዋዕኸዮ ቅዱስካ እስራኤል ንህዝብኻ መሓር ኦ ጎይታ ምእንቲ ቅዱሳን ነቢያትን ምእንቲ ሰበኽቲ ሃዋርያትን ምእንቲ ስዩማን ካህናትን ምእንቲ ዕውታት ሰማዕታትን ምእንቲ ብሩኻት ጻድቃንን ምእንቲ ዕጉሳት ደናግልን መነኮሳትን መሓር ኦ ጎይታ ምእንቲ ቶም ኣብ ሰማያት ዘለው መናብርቲ ሰረገላታት ዝመስሉ 4 ወንጌላውያን ማቴዎስ በምሳል ሰብ ኮይኑ ካብ በኹሪ ኣቦታት ጀሚሩ ብስጋ ካብ ዘርኢ ዳዊት ከም ተወለድካ ዘዘንተወ እዩ ማርቆስ በምሳል አንበሳ ኮይኑ ከም ዝጓዝም አንበሳ ተመሲሉ ብቕንዕቲ እምነት ነቶም ኣብ ግብፂ ዘለው ስብከትካ ዘርግሐ እዩ ሉቃስ በምሳል ላሕሚ ኮይኑ ምስ ድንግል ኣዴኻ ኣብ ደንበ ምድቃስካን በጭርቕቲ ምጥቕላልካን ኣብ ማእኸል ኣድግን ላሕምን ምድቃስካን ትሕትናኻ ዝሰበኸ እዩ ዮሃንስ በምሳል ንስሪ ኮይኑ ንላዕሊ ይነፍር ልዕሊ ኢሉ ከዓ ይጭድር ህላዌ መለኮትካ ይትርጉም ባሕሪ ጥበብካ ባሕሪ ጥበብን ዕምቆት ትንቢትን ይገልጽ ካብ ብፀቱ ዝሓረኻዮ ብቅድስና ዘገጽካዮ ከም መላእኽቲ ሓጢአት ዘይብሉ ክኸውን በትናትካ ቅናት ድንግልና ዘዕጠቅካዮ ንስኻ ኢኻ ኦ ጎይታ ልዕልናኻ ምውዳት ዝኽእልሲ ኣየናይ ኣፍ ኣየናይ ከናፍር ኣየናይ ልሳን እዩ ተዘክረና እግዚኦ በውስተ መንግሥትከ ተዘክረና እግዚኦ ሊቀነ እግዚኦ በውስተ መንግሥትከ በከመ ተዘከርኩ ዲበ ዕፀ መስቀል ቅዱስ
ምስጋና ንዓኻ ውዳሴን መንግስትኻ ሓይሉ ነባኻ ክብርን ምስጋናን ጽንዓትን ንመንፈስ ቅዱስ ማዕረኻ ምሳኻ ምስቲ ዝወለደካ ኣቦኻን ህፀፅ ዘይብሉ ንዘለዓለም ዓለም አንፍኦ እደዊክሙ ቀሳውስት በእደዊከ ቅዱሳት ከመተሃቦሙ ለአርዳኢከ ንጹሐን አምን ከመ ዝንቱ ውእቱ በአማን ናምን ብበረኸት ከም ዝባረካ ሕጂ እውን ነዚ ህብስቲ እዚ ባርኮ ሽዑ ብምስጋና ከም ዝቆረስካ ሕጂ እውን ነዚ ህብስቲ እዚ ፈትቶ አሜን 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 ናምን ንዛምን ንየብሃከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ሥጋከ ነአምን ንንጽሐና ወርያትካ ክትቦም ኣብ ጽዋዕ ወይኒ ምስማይ ሓወስካ ከምቲ ሽዑ ዝቐደስካ ሕጂ እውን ነዚ ጽዋዕ እዚ ቀድሶ ከምቲ ሽዑ ዝሃብካዮም ሎሚ እውን ነዚ ጽዋዕ እዚ ለዊጥካ ሃበና አሜን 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 ናምን ወነዛምን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ደምከ ነአምን እምቲ ሽዑ ሓደ ዝገበርካ ሎሚ እውን ነዚ ህብስቲ እዝን ምዚ ጽዋዕ እዚ ስጋኻን ደምካን ሓደ ክኸውን ግበሮ ንዝየኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወነዛምነከ ንስእለከ ወናስተበቅዓከ እግዚእነ ወአምላክነ ኣብ ሰማይ ይኹን ኦ ኣምላኽና ከም ምሕረትካ እምበር ከም በደልና ኣይኹን ኦ ኣምላኽና ከም ምሕረትካ በሰማይ ይሃሉ ልበክሙ በከመ ምሕረትከ
አምላክነ ዋቁም በከመ አበሳነ በከመ ምሕረትከ አምላክነ አፍ ደገ ብርሃን ይከፈት፣ ማዕፆ ምስጋና ይርሖ፣ ኣብ ቅድሚ ገጽ ኣቦ ዘሎ መጋረጃውን ይገለጽ። እንሆ በጊዕ እግዚኣብሔር ይውረድ፣ ኣብዚ ብኣይ ብባርያኻ እተዳለወ ኣብ ቅድመይ ዘሎ መኣዲ ክህነት ይንበር። እቲ ዘሰንብድ ሰይፊ ሓዊ ሜሎስ ከኣይፈኖ ኣብ ልዕሊ እዚ ህብስትን ጽዋእን ይርአ። ነዚ ምስጋና እዚ ፍጹም ምእንቲ ክገብሮ አሜን አሜን አሜን። እግዚኦ መሐረነ እግዚኦ ማገነ እግዚኦ በከመ ሃሎ ህልወየሉ ለትውልደ ትውልድ ለዓለመ ዓለም። ንኹሎም ነቶም ካብኡ ዝቕበሉ ንህይወትን ንሕድገት ሓጢኣትን ክኾኖም ሓደገር ክሃቦም ሃበ ንሂበር በዘዚአከ በዘዚአከ መንፈስ ቅዱስ ወፈውሰነ ዝንቱ ፐርሰፎራ በዝንቱ ፐርሰፎራ ከመ ብከንየው ለኩሉ ዓለም ዘለኩሉ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘይመጽእ ወብሩክ እግዚአብሔር በስመ እግዚአብሔር ይትባረክ ወይትባረክ
ስብሃቲሁ ስመ ስብሐቲሁ ኩን ለይኩን ይኩን ለይኩን ለይኩን ቡሩከ ለይኩን መንፈስ ቅዱስ ላዕሊ ሰላም ለኩልክሙ ጸሎት ኦ መፍቀር ሰብ ከም ብሓድሽ ብኩሉ ናብ ኩሉ ንልምነካን ንግዛእካን ኣሎና ነብስናን ስጋናን ንጹህ ስለ ዘይኮነ ስጋኻን ደምካን ካባናን ሓደ እኳ ኣይኽሰሰና ስጋኻን ህይወት ኩሉ ዓለም ክኸውን ከም ማእዝን ምድሪ ንላዕልን ንታሕትን የማንን ንጸጋምን ኣብ ልዕሊ ዕፀ መስቀል ከም ተዘርግሐ ንሕና እውን ከምኡ ካብ ዝሕብስቲ እዚ ሒዝና ነዚ ትእምርቲ መስቀል እዚ ነርእሎና ነቲ ካብኡ ዝቕበል ኩሉ ከዓ ንወቐሳን ንጥፍኣትን ኣይኹኖ ኦ ጎይታ ንስኻ እትፈልጦ ድኻም ሰብሲ ክንደይ ዝኣክል እዩ ካብ ቀዳማይ ኣዳም ጀሚሩ ክሳዕ ሎሚ ዘሎ እዋን ንስርዓትካ ዘይሓደጎ ከቶ ኣይተረኽበን ንስኻ ግና ንቁጣዓ ደንጓይ ብምሕረት ብዙሕ ዝኾንካ ሓቀኛ እግዚኣብሔር ኣምላኽና በይንኻ ኣኻ ወጻድቅ እግዚኣብሔር ኣምላክነ ዘበሰማያት ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለትነ ሀበነ ዮሚ ይህድግ ለነ አበሳነ ወጌጋየነ ለነ ኢታብአነ ኢዮስመንሱት አላ አድኅነነ ወባልዓነ እምኩሉ ከምቲ ምስየን ኣሮንን ካህናት ኣብቲ ቀዳማይ ስርዓትካ ምእንቲ ህዝብኻን
ርስኻን ክጽልዩ ካባኻ ካብ እግዚኣብሔር ተኣዘዙ እጽልለኹ እወ ከምቶም ከምኣቶም ናባኻ ምእንትዞም ናብ ቅዱስ ቤተ ክርስቲያንካ ዝመፁ ህዝብኻ ካህናትን ዲያቆናትን ነቶም ኣብ ደገ ዘለዉ ህዝብኻን ርስኻን እውን እጽልለኹ ኣብዚ ካብ ዘለዉ ካብ ወገን ካህናት ወይ ኣብ ደገ ካብ ዘለዉ ካብ ወገን ምእመናን ሕልናኡ ካባኻ ዘርሓቐ እንተሎ ናብቲ ናትካ ፍቓድ ከም ዝምሰጥ ግበሮ ከምዚ ነዛ ህብስቲ እዚኣ ኣብ እምባን ኩርባን ኣብ ቆላን በረኻን ዝተበተነት ክነሳ ዝኣከብካያ ተኣኪባ ኸዓ ሓንቲ ህብስቲ ዝኾነት ከምኡ ሓደ ግበረና ሰራዊተ መላእክቲሁ ለመድኃኒየ ዓለም ይቀውሙ ቅድሜሁ ለመድኃኒየ ዓለም ወበእንተ ደሙ መገጹ ከመንባይ ሰዝራ ቅድሳቱ ለመድኃኒየ ዓለም አሚን ነቲያሁ ተበኪለነ ቦቱናዩ አርሁ ሃተመ ቋንንት እለ ትቀወሙ አትሕቱ ርእሰክሙ ወንዓኻ ብትሕልና ሰብን ኣእምሮ መላእኽትን ዘይበጽሖ ኣብ ኣርያም ኣዳራሽካ ንእትነብር ርእስና ነትሕትን ንግዛእካን ኣሎና ናይ ህይወትካ ሰናያት ንማልድ ኣሎና እወ ምእንቲ ህዝብኻን ርስኻን ምእንቲ ዞም በዛ ዓለት እዚኣ ዘይመጠነይን ዘይግባአንን ክነሰይ ብጸጋኻ ዝጸዋዕኻኒ ብኢድ ባርያኻ ስጋኻን ደምካን ክቕበሉ ናብ ቤተ መቕደስካ ዝመፁ ካህናትን ዲያቆናትን ርእሶም ኣብ ቅድሚ ዕብየት ልዕልናኻ ኣድኒኖም ንዘለዉ ምእንታይን ምእንቲ ድኻ ባርያኻን እውን እጽልለኹ ንካህናት ንስኻትኩም ጮም ምድሪ ኢኹም ኢልካ ዝነገርካዮም ቃል ኪዳንካ እዚ እዩ ንካህናት ንዓለም ብርሃኑ ንስኻትኩም ኢኹም ዝበልካዮም ንካህናት ኣዒንቲ ቤት እግዚኣብሔር ኢኹም ዝበልካዮም ንካህናት መብራህቲ ቤተ ክርስቲያን ኢኹም ዝበልካዮም ንካህናት ኣምሳል መላእኽቲ ኢኹም ዝበልካዮም ኦሊቀ ካህናት ኢየሱስ ክርስቶስ ንህዝብኻን ርስኻን ክትባርኽ ንዓ ንዘለዓለም ዓለም ስግዱ ለእግዚአብሔር በፍርሃት ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛቑ እዚኣን ቤተ ክርስቲያነይ ካንጻየ ናይ ስእሊ ኣፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየን ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም በቓል መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ በቓል ባሪኻዎም ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕኻ ኣለዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ንዝኾንኩ ንዓይነቱ ባሪኻ ፍታሕኒ ብኣብ ስሉስ ቅዱስ
ኣብ ወልዶ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በረለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትን ኣንስትን ባረትካ ንስሖም ተቐበል ናይ ዘለኣለም ሕይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓኸ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትን ኣንስትን ባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ንሓስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወፃና ንግበረና ንኩሉ ህዝብኻ ንፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሐኒ ኦ ጎይታ ንብፁዕ ጳጳስና በመቃር የዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕቲ ሰበስልጣንን ብጽድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለተን ታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ብቑናዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳት ኣግብርቲኮ ኣማቲከ ኣቡነ እንጦንዮስ ወለተ ስላሴ ኣስካለ ማርያም ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተንና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ይወፅሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎሙን ኩሉ ሳዕን ንዘለዓለም ዓለም እዝሊ ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝነጠበ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነጽር ቅድሳት ለቅዱሳን ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መሐረነ
መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕቤት ተዋሃጥካ ይቕረበለሎም ከም ብዝምሕረትካ ወንበደሎም ደምሰሎም ካብ ኩሉ ኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም እረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ኣብ ጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ንዘለዓለም ዓለም እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገል ድንግል ዝኾነት ካብ ቅድስት እግዝእትና ማርያም ዝወሰዶ ምስ መለኮት ሓደ ዝገበሮ ስጋኣን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ ጴንጤናጵለጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 መለኮትካ ትስቢቱ ወተሓከቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 ንእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኦ እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢአተያ ናሕስየለይ እንሆ ብቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ዳም ናይ ባህሪ ሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽጋርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ኣብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘየቋርፅ ደፋር ሰይጣን ኣድሕነኒ ኦ ጎይታ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ቁስሊ ነብሰይን ስጋይን አንቀጸለይ በስመ አብ በወልድ ወመንፈስ ቅዱስ ዋህዱ አምላክ አሜን። ሃይማኖት አበው ዘቄርሎስ ምዕራፍ 79 ካብ ፍቅዲ 66
ሰብ ምዃኑ መከራ እንተተቐበለ እኳ ንሱ ሓጢኣት ዝድምስስ እዩ። ከመይ ህላዊ መለኮቱ ኮቶ ኣይልወጥን እዩ። ንሱ ብኩሉ ከኣሊ እዩ፣ ሓጢኣት ከዓ ካብኡ ርሑቕ እዩ። እዚ ናይ መላእኽቱ ኣምሳል እዩ። እቲ ብዛዕባኡ ኣብዚ ዝተባህለ ድማ እቲ ብኡ ዝኾነ መለኮታዊ ግብሪ እዩ። ከማና ብመጠን ሰብ ከም ዝተገልጸ እኳ እንተ ተሰብከ ነቶም ብኡ ዝኣመኑ ከድሕኖም ብመንፈስ ጥራይ ከጽንዖም ብምስጋናን ብጸጋን ከኽብሮም ስልጣን ኣለዎ። ከመይ ምእንትኦም ንእግዚኣብሔር ኣብ መስዋእቲ ኮይኑ እዩ። ሎሚ ምእንታና ኣብ ቅድሚ እግዚኣብሔር ተረእየ። ሰብ ከይኮነ ከሎኸ በየናይ ገጽ እዩ ኣብ ቅድሚ እግዚኣብሔር ዘይተረእየ። ንሱስ ብኡ ጉሁድ እዩ። ንሱስ ብዕረፍቲ ብዘይ ድኻም ንኹሉ ዝፈጠረ እዩ። ኩሉ ብኡ ዝኾነ ንኣብ ጥበቡ እዩ። ሎሙኸ በየናይ ኣምሳል ኣብ ቅድሚ እግዚኣብሔር ተረእየ። ኣምላኽ ቃል ከማና ስጋ ሰብ ተዋሂዱ ሰብ ቅድሚ ምዃኑ ቅድሚ ዓለም ምስ ኣብ ብመለኮቱ ህልዊ ከነሱ ብሓድስ ግብሪ ተገልጸ። እወ ሎሚ ከዓ ምእንታና ብህላዌ ኣብ ቅድሚ እግዚኣብሔር ተረእየ። እቲ ምእንታና ኣብ ቅድሚ እግዚኣብሔር ተረእየ ዝበልናዮ ኣምሳል ከዓ እዚ እዩ። ነቲ ብክሕደት ኣዳም ዝተዋረደ ህላዌ ሰብ ንሱ ኣብ ቅድሚ እግዚኣብሔር ኣቦኡ ገለጾ። ኣብ ቅድሚ እግዚኣብሔር ኣብ ከዓ ኣብቲ ናቱ ኣቆሞ። ከምቲ ቀደም ዝነበሮ ግና ኣይኮነን። እንታይ ደኣ ንዓና ድማ ዳግም ናብ ቅድሚ እግዚኣብሔር ኣቦኡ ምእንቲ ከእትወና ሰብ ኮይኑ ተረእየ። እቲ ብኣብ ተመስገነ ብዝተባህለ ንባዕሉ ጎይታ ክብሪ ከነሱ በየናይ ኣምሳል እዩ ካብ ኣብ ዝምስገን። እዚ ነገር እዚ ፍጡር እዩ ከም ዝብል እዩ ዝምሰል፣ ግብሩ ግና ርዱእ እዩ። ሰብ ምዃኑ እንተ ዘይኮይኑ እዚ ብዛዕባ ካልእ ኣይተባህለን። ንባዕሉ ሰብ ብምዃኑ ካብ ኣብ ምስጋና ይቕበል፣ ንባዕሉ ከዓ ብመለኮቱ ምስጉን ጎይታ እዩ። ንሕና ንሃብቲ መለኮቱ ብልዕልና ክብሪ ኢና እንርእዮ። ንሱ እውን ልዕሊ ኩሎም ፍጡራን እዩ። ብመጠን ድኽነት እቲ ዝተዋሕዶ ሰብነት ንሱ ካብ ኣብ ከም ዝተመስገነ ይበሃል። እዚ እውን ዳግም ልዑል ኩሉ ስልጣንን መንግስትን ክብርን ከም ዝተቐበለ ዝተባህለ ይመስል። ምቕባልስ ብመጠን ሰብ ምዃኑ እዩ። ንሕና ግና ብመለኮቱ ጎይታ ክብሪ ከም ዝኾነ ኢና እንፈልጥ። ምስ ኣብ ማዕረ እዩ ዝነብር። ካብ ልዕሌና ወላዲቱ ብምንም ነገር ጉድለት የብሉን፣ ወይ ብባህሪ መለኮት ሓደ ዝኾነሉ ግብሩ ጉድለት የብሉን። ኣሚንና ማዕረ እንኾነሉ ኣምሳል ድማ እዚ እዩ። ከም ብሓድሽ ናይ ዋህድ ቃል ንሱ እውን ኣርኣያ እግዚኣብሔር ኣብ ሰብ ምዃኑ ከመይ ጌርና ኩሎም ፍጡር ክንፈልጥ ንኽእል። ንሱ እውን ካብኡ ዝኾነ ብኩሉ ግብሪ ዝመዓራረዮ እዩ። ንሱ ንኩሉ ዝፈጠረ ጽኑዕ የማኑ እዩ። ንሱ ሰብ ብምዃኑ ምእንቲ እቲ ዝተዋህዶ ስጋ ገዛእ ርእሱ ኣትሓተ ተባህለ። ከም ብሓድሽ ድማ ናብ መንበር ክብሩ ዓረገ። ክብሮምን ጸሎቶምን ምስ ኩልና ህዝበ ክርስቲያን ይኹን ኣሜን። ጥቀከኒ ለቤተ ክርስቲያን እግርር ጽራ ታይተ እገሪሃ እቀብ ንግሳ ወሃይማኖታ ለቅድስት ቤተ ክርስቲያን መሐረነ እግዚኦ
ደሙን መምጡ እንዲሁ ረሓቅ በሎ እንተ ማርያም እንተ ማርያም ማረነ እንተ ማርያም ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ሀበኒ ከመ እንሳእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያስምረከ ከመ አስተርኢ ስብሐቲከ ወእየውለከ ዘገብር ዘዚአከ ፈቃደ አምን እፄዋ ወፄውእ ይትቀደስ እግዚኦ ስምከ መሃያል ኢኩት ወስቡህ ወለከ ስብሐት ለዓለመ መሃያላን ኢኩት ወስቡህ ወለከ ስብሐት ለዓለመ መሃያል አንተ ኢኩት ወስቡህ ወለከ ስብሐት ለዓለመ እስመ ኃያል ኢኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ እስመ ኃያል ኢኩት ወስቡህ ወለከ ስብሐት ለዓለመ እስመ ኃያል ኢኩት ወስቡህ ወለከ ስብሐት ለዓለመ እስመ ኃያል
ስብሐት ለዓለመ ቅዱስ ቅዱስ ስሉስ ይትነገር ሀበኒ ከመ እንሳእ Mahaya
ትኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ይትነገር እኔ ከመ እንሣእ ለሕይወት ዘነ ሥጋ ወደመ ዘእንበለ ኩነኔ ባረኒ ግበር ፍሬ ዘያስተምረከ ከመ አስተሪ ለስብሐቲከ ወያውለከ ዘዚአከ ፈቃደ በታድዮ እትየዋቃለ ወእትየውእ መንግሥተከ ይትቀደስ እግዚኦ ስምከ ይስማያ ለአንተ ትኩት ወስቡሕ ወለከ ስብሐት ለዓለመ ዓለም ማያ ለአንተ ትኩት ወስቡሕ ወለከ ስብሐት ለዓለመ ዓለም ማያ ለአንተ ትኩት ወስቡሕ ወለከ ስብሐት ለዓለመ ዓለም እስማያ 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 ለአንተ ትኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ቅዱስ
ስሉስ ይትናገር ሀበኒ ከመ እንሳእ ለሕይወት ዘነሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከማስተሪ ለስራቲከ ወሕየውለከ ዘገብ ዘዚአከ ፈቃደ በተአምኖ የዋቃበ ወእፄው መንግሥትከ ይትቀደስ እግዚኦ ስምከ ለላዕሌነ እስማያ ለአንተ ውእቱ ወስቡሕ ወለከ ስብሐት ለዓለመ ዓለም እስማያ ለአንተ ወስቡሕ ወለከ ስብሐት ለዓለመ ዓለም እስማያ ለአንተ ወስቡሕ ወለከ ስብሐት ለዓለመ ዓለም እስማያ ለአንተ ወለከ ስብሐት ለዓለመ ዓለም እስማያ ለአንተ ወስቡሕ ወለከ ስብሐት ለዓለመ ዓለም እስማያ ለአንተ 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 ወለከ
ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ አበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኩነኔ ሀበን ይግበር ፍሬ ዘያስተምረከ ከማስተይ ለስብሐቲከ ወየውለከ ዘገብር ዘዚአከ በታምኖ የዋሃበ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ትሑት ወስቡሕ ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ትሑት ወስቡሕ ወለከ ስብሐት ለዓለም ዓለም እስመ ኃያል
ትኩት ወስቡህ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ስሉስ ትሕይትነ ሃበኒ ከመ ይንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ እንግበር ትርኢት ዘያስተምረከ ከመ አስተሪ ምስባቲከ ወየወለድ እንዘ እገብር ዘዚአከ ፈቃድ በተአምኖ የዋቃበ ወእፄው መንግሥተከ ይትቀደስ እግዚኦ ስምከ በላይ እስመ ኃያል አንተ ትኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል
ዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ
ወስቡህ ለከ ስብሐት ለዓለመ ዓለም ኃያል አንተ ዝኩት ወስቡህ ወለከ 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 ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከማስተሪ በስብሐቲከ ወሕያው ለከ እንዘ ዘዚአከ ፈቃድ በተአምኖ ፄዋከ ይትቀደስ እግዚኦ ስምከ እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ
እስማሃያ እኩት ወስቡህ ወለከ ስብሐት ለዓለም ዓለም እስማሃያ እኩት ወስቡህ ወለከ ስብሐት ለዓለም ዓለም እስማሃያ
እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በትፍስይ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ሁሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመቶነ ንስእል ወንእትመሃፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም በሰማያት ተመጦ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም በሰማያት ኢታብአነ እግዚኦ ውስተ መንሱት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ዘለዓለም ዓለም በሰማያት ኢታብአነ እግዚኦ ውስተ መንሱት ንብርሃና ዝፈጠርካ ንጸልማ ዝደፋእኻ ንጣኦ ዝሰዓርካ ብሞትካ ንሞት ደምሰስካ
ምእንትታን ሓጣን ተስፋኦም ዝኾነት ካብ ክብርቲ መኣድኻ ስጋኻን ደምካን ክቕበሉ ናብ ቤተ መቕደስካ ዝመፁ ህዝብኻ ርስኻን ናይ ሕያውነትካ ሰናያት ንማልድ ኣሎና መዓልቲ ብመልክዕን ብህዋሳትን ብምጥማትን ብምርኣይን ካብ ምብዳልን ካብ ምስሓትን ሓልዎም ንነፍሲ እተማስና ንሳ እያ እሞ ብለይቲ ድማ ንኾንቲ ነገር ካብ ምትጋህ ጓስዮም እንተደቀሱ ኸዓ ኣኽናፍ መላእኽቲ ከም ዝኽደኑ ግበር ናይ ሞት ምሳሌ ዝኾነ ብርቱዕ ድቃስ ከየስጥሞም ጓስዮም ኦ ጐይታ ጽኑዑን ክቡርን ዝኾነ ስምካ ምእንቲ ኸመስግኑኻ ብፍቕርኻ ኣንቀሓዮም እወ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ጸሓዚ ዓለም እግዚአብሔር አምላክነ ጸልዩ ሰማያት ነብራ أرجعهم تسمعكم دمام دريخو على زنجيرانا لما هبنا نعزبنا ولون كم زهر بدلنا أبسنا نحدقلنا كل فتنا يتتونا من جسد حايل كبر جلال كمان زيتي مريم قدس جبريل أدك جابر قيتا سراوي سلام لك الله سبين الشبرخ ديخ براه رسوم بروخيو ولا تسأقنا جابر وفسي درس الذي حتياتنا وحد قلنا نفكر ودس يسوس كريستوس انتنا نحرات لمنا آمين ጎይታ ንዓና ንክርስቲያን ህዝብኻ ዝዝበልን ዝጠፍእን ዓለም ኣይኮነን እንታይ ደኣ ነቲ ዝመፂና ተስፋን ገብርን እንፅበን ዘሎና ንስኻ ሰማይ ምድርን ክሓልፍ እዩ ቃለይ ግን ኣይክሓልፍን እዩ ስለ ዝበልካ ካልኣይ እውን 3 ግዜ ምንፋሕ መለኸት ክኸውን እዩ ንሱ ድማ ናይ ምዉታት መንቅሒ እዩ ስለ ዝበልካ ብመጀመርታ ምንፋሕ መለኸት ክሳዕ ወሰን ዓለም ተዘርወ ስጋ ክእከብ እዩ ኣብ ላዕሊ ዘሎን ኣብ ታሕቲ ዘሎን ኣብ ባሕሪ ዘሎን ኣብ የብሲ ዘሎን ኣብ ከርሰ ኣራዊት ዘሎን በበይኑ ዓይነት ሞት ዝበለየን ዝማሰነን ኣብ ምድሪ ዝወደቐን ቅራፍ ስጋን ናብቲ ናይ ጥንቲ ቦታኡ ክእከብ እዩ ኣብ ካልኣይ ምንፋሕ ቀርኒ ድማ ኣፅምቲ ምስ ስጋን ደምን ክላገብ እዩ ሽዑ ብዘይ ምንቅስቓስን ምውስዋስን ክሳዕ ግዚኡ ፍጹም በድኒ ክኸውን እዩ ኣብ ሳልሳይ ምንፋሕ መለኸት ከዓ ምዉታት ከም ቅፅበት ዓይኒ ክትንስኡዮም ጻድቃንን ሓጥኣንን ብኩሉ ዘመን ህይወቶም ዝገበርዎ ጽቡቕ ኮነ ክፉእ ካብ ምድሪ ዝሰዓቦም መምግባሮም ፀይሮም ክትንስኡዮም ንጻድቃን ብየማንካ ንሓጥኣንካ ኣብ ፀጋምካ ከተቐምጦም ኢኻ ነቶም ዝሓረኻዮም ድማ ብቓል ምስጋና ኣቱም ናይ ኣቦይ ብሩኻት ጠምየ ብላዕኹምኒ ፀሚየ እስተኹምኒ ጋሻ ኮይነውን ኣሕዲርኩምኒ ዓሪቐ ኸዲንኩምኒ ሓሚመ በፂሕኩምኒ ተኣሲረውን መፂኹም በፂሕኹምኒ ኢኹም እሞ ዓለም ከይተፈጥረ ዝተዳለወልኩም መንግስቲ ውረሱ ክትብሎም ንዑ ኢልካ ከተመጉሶም ኢኻ ብድሕሪ እዚ ኸዓ ናብ ፀጋምካ ተመሊስካ ንሓጣን ብቓል ወቐሳ ኣቱም ርጉማት ጠምየ ኣየብላዕኹምንን ፀሚኤ ኣየስተኹምንን ጋሻ ኮይነውን ኣየሕደርኩምንን ዓሪቐይ ከደንኩምንን ሓሚመይ በፃሕኩምንን ተኣሲረውን መፂኹም ማይሓተትኩምንን እሞ ካባይ ረሓቁን ሰይጣን ንሰራዊቱም ናብ ተዳለወ ሓውኪዱ እናበልካ ክትቁጥዖም ኢኻ ሽዑ ዓመፅን ምትላልን ዝዛረብ ዝነበረ ኣፍን ልሳንን ክዕፀ እዩ ሽዑ ሓዘን ይኸውን ግና ኸዘይጠቅም ሓዘን እዩ ሽዑ ብኽያት ይኸውን ግና ኸዘይጠቅም ብኽያት እዩ ሽዑ ኣውያት ይኸውን ግና ኸዘይጠቅም ኣውያት እዩ ሽዑ ገዓር ይኸውን ግና ኸዘይጠቅም ገዓር እዩ ሽዑ መወዳእታን መፈፀምታን ዘይብሉ ንብዓት ከማይ ክረምቲ ክውሕዝ እዩ መሳጥ መብረቕን ዘሰንብድ ብልጭታን ድምፂ ነጎድጓድን ሓያል መስመስታን ከዓ ናብኣቶም ክፍነ እዩ እዚ ከዓ ዝስይፍን ዝቆርፅን ዝፈላልን ብፅሒት ሓጣን እዩ ሽዑ ምድሪ ተቐበለት ሕድሪ ክትመልስ እያ ዓዲ ከዓ ኣውያት ጓላ ኣይክትሰምዕን እያ ሽዑ ነፍሲ እውን ብኩሉ ዘመን ህይወታ ዝገበረቶ ግብራ ክግለፅ እዩ ሽዑ ክትምሕረናን ይቕረ ክትብለልናን በቲ ዝበላዕናዮ ስጋኻን
በስሰተና የደምካን ንምሕፀና ኣለና እወ ንስኻ ስጋይ ዝበልዐ ደመይ እውን ሰተ ናይ ዘለዓለም ህይወት ኣሎ ኢልካ ኢኻ ካልኣይ ከዓ ብምውላድ መመክሒትናን ኣዴናን እያሞ ብእነኻ ድንግል ማርያም ንምሕፀነካ ኣሎና ንስኻ ስም ክትፀውዖ ዝኽሪ ዝገበረ ናይ ዘለዓለም ህይወት ኣሎ ኢልካ ኢኻ እሞ ከምኡውን ንመላእኽቲ ባዕልቆም ንነቢያት ብትንቢቶም ንሃዋርያት ብስብከቶም ንካህናት ብስልጣኖም ንሰማዕታት ድማ ብደሞም ንወራዙትን ደናግልን መነኮሳትን ብትዕግስቶም ንምእመናንን ምእመናትን ብእምነቶም ንምሕፀና ኣለና እወ ሽዑ መሓረና ራሕራሓልና ይቕረውን በለልና ዝለኣኸ ኣብ ምስጋና ይኹን ንተለኣኸ ንወልድ ምስጋና ይኹን ንመሕወይ መንፈስ ቅዱስ እውን ምስጋና ይኹን ولا عالم بلو ملائكة سماي زبلعنايو قدس غاخان ستنايو كبر دمكان كم قال كاغبرلنا ام ودعتا ابتمصلو غزي نعونا ابي بروخا زبل دمصي كنسمع تسفايب كان اخامو نحنا دما كم قال كاخن نبر نزص امزي بنسحا ناب قدس غاخان كبر دمكان كنقربلو ويتانان املاخنان مدحنان يسوع كريستوس نسخا حجزنا اب غدلنا ملات اب دخامنا حيلي أبر أمورنا دمات تنسى يخوننا إذا بزلك أم دمات سجى من فس قدس تقبلوا أنا دمات تباركوا تقدسوا قبرلنا سخات خبر اللهم ولا الدم زحق سلام نعخذ خونو قبرلنا قدس جابير أملاخنا نبسات أقبلتك وعماتك أبونا أنطونيوس ولا تسلاسي أسكال مريم نفس خلهم سمعتات إرترانا نفس عرفت هبلنا ناي قدوس أبونا أنطونيوس برخت رديئت هاي فلئنا نعنا دما بزي أبون بزي مرحنا يتحدقنا بقنعنا بنسخنا بحق مرحب هبلنا نعنا دما تمرح تقبرنا ودوتو ساينا خابرهان تنسى أخا دما بدحنا سلامة بصحنا أب سمايات تنبر أبونا قدس من سعاد وعدك خمسة بسماي كمونا مدري يخون على جيرانا هبنا أنا نزبدلنا بدلهم كم زحدقنا لهم بدلنا نفسنا دقلنا أقول وفاتنا ننبه فتنايت ونا من قست عايد كبر زلالم ناتكاي مامي وقدت يا مريم بناي قدوس قبريل ملاك سلام لك علخو بحلنا في دنقلخي سقاحو دنقلخي عدك زيابير بيتا سراوي سلام لك علخو نسخي خوانس تستبالخي جاسي بالكي حدياتنا حد قلنا እስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ሓንዳ ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንኣምልኾ ንጸሎት ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ።
كابتن لما عنتي تسريعو كنسمعو كنصنعو بهيوت كنبرلو كنصدقلون كنبارخلون كندحنلون مئنتي قدس بيت كريستياننا سريعاتو يحواتنا دياقونات كاب زنببو ملغتي هواريا قدوس بيطروس كالاي معرف سلسته كاب شومنتك ساب مجرشة كالاي ملغت بيطروس معرف سلسته كاب شومنتك ساب مجرشة جناخ اتم فقراتي اب اغزابير حنت معلتي كم شح عمت ون كم حنت معلت مغانا اذا حنت نجر زئا ايتسوركم ويتاس كلاتهم نام نسحا خبص حنبر حدا كوا خطف زي فتس لزخونه ምእንታኻትኩም ይዕገሳሎም በር ከም ትንገሊኣቶም ዝድንጉዝ መስሎም ንተስፍኡ ኣየደንጉዮን እዩ መዓልቲ ጎይታ ግና ከም ሰራእ ኮይና ክትመጽያ በኣ ሰማያት ጠዋዕዋዕ እናበለኻ ሓልፍ ፍጥረት ሰማይ ብረስ ንኽመክኽ ምድርን ኣብኣ ዘሎ ኩሉ ግብርታትን ድማ ክነድድ እዩ ደጊም እዚ ኩሉ ዝፈላለ ካብ ኮነ سليو سمايات بحوي مخيخو زفالالة فترة سماي كأبرسن زمكلو نتمسات معالت أملاخ ناتسبخمن ناك على تفكمن بقدوس نبرتن بفرحات اكزابيهرن كما يزبالو خدكونو يزقبعكم نحنا قنا خمت تسفو صدق زنبرلو حدش سماين حدش مدرن نصبه اللوناي سلازي خاطن فقراتي نزنا تصبخو مسي بزي نورن بزي منقبن بسلام اب قدمي تركبو تغادلو كم تتفقر حونا باولوس دما بتستوهب طبب زصحفلكم نتتعجست غويتانا نمدحانكم قصروي نسو اب كلن دبدابيتاتو دما نزي نجار زخزارب كله أبو نمستو على زشجر حيال نجار علوي توم دنا قرتن زي صناعتن كم تنتي خالق صحفات نتفقات رئيسهم زتواويو غيرهم يتواويو واللوي دقيم أتم فقراتي نزق قدم النافلتكم سي بصحتاتهم سد زخدو زلو تساحبكم كاب صناعات رئيسهم كي تودكو تتنققون تحلون بسقان بفلتتن قويتانان مدحينان يس كريستوس دا عبيو نعو حجن نمعالتن زل عالمن كبري يخونو آمين سلقالاتو اكزابير استمسقنا يخون كم فقاد اكزابير ابس قدوس قزيه بحبار نستنتنو إذا حنت نقر زئا أي تسوركم هوري قدس باولوس تقريتا هوري قدس بيتروس أبزي هنسمع سنة حنا ملأختو انتاي لله إذا حنت نجر زئا أي تسوركم زابير مستو عليها بلنا زلنا يسمون دبر زيتي بحال دبر زيت مالت سم غوبو إيو إذا إنبازجن ويتنان مدحينان إنس كريستوس بزح أواجات ذا أوجلو إنبا أنكس أبصان أنكس أباجة إذا حجي زتنببلنا وانجيل عسران 4 وانجيل ماتيوس بزعبا مودعتا عالم مالت بزعبا مودعتا هيوتنا أبز مدرزي نسأن حلون نسأو علون عملكيتو سفح مجلسي ذهابو قويتا إيس كريستوس نعو مسرت غيري هواري قدس بيتروس إذا حنت نجر زئا أي تسوركم مخنياتو حنت نجر جن أب هيوتنا أبزل عالماوي هيوتنا والسان زخونه نجر إيه مخنياتو أبونا داويت نزحنت مع الزياخ قلت أخلو أب داويت 24 4 5
بمعالت صبابا أبداسو خحبأني أو شاطن كوانون كخولني أب كوح العلك بلني إمو نإجزابير حنت نجر لميني نإجزابير حنت نجر لمينيو وكأبا إجزابير نمرأي مقدسو نمر مارسي ملوع عدمي أبيت إجزابير كنبر تلي الله خوي لب أملاخ داويت كم سب كم نجوس بصحدي أبتسرها بيت منجس زنبر سبي جنة مدراوي هوتن سماوي هوتن مدراوي صقان سماوي صقان مدراوي حلافنتن كبدتون مسرعية نإجزابير حنت نجر نجر لمينيو وكأب إجزابير نمرأي مقدسو نمر مارسي أبيتكا كنبر إلو مخنياتو كاب شح معالت بكالي حنت معالتي أبقى أصدكا من بارا حيشي أبتات قصنان تدعى مليسنا حنت نقراي تسوركم إلو انتاي خفلت ودالي زلو كنفلت ودالي زلو أب كدم إكزابير شح معالتي كم حنت معالتخا أخم شح عمت مخانا فلتوي أب كدم إكزابير شح عمت كم حنت معالتي شح معالتخا كم حنت معالت مخانا إزي أي يسوركم مالت نتزتو هبرنا جزيه نوحات نايت جزيه زي كونس نايتي نسرحو سرح برخت ويمرجم والسان مخان خفلت إذا حنت معالت زيئة أي تسوركم قال أي ملقت بيطرس معرف سلسة قصري شمنتي أبكر مكزابير شح عمد كم حنت معالتي حنت معالت غا كم شح عمد مخانا إذا حنت نجر أي ترسعي مخنياتو تصحفي تأزازنا بقيتا مسيو انتاي كجبري جبا أن مسبولو إذن جبر مسبولو قيتا أزي كامل سنتي جميرة فسيمي استرفن نجر انتلوي بل حنت نجر تريفاتك الله نزحنت نجر كي جبرجن نتقول السرح زنبر أفرشوا نقويتا أرغيبو سينو خابز خم يدحنا الناي قويتا جننت عيلو حنت نجر تريفاتك الله سلازة هاري أقدس باول بيتروس إذا حنت نجر زي كي تسوركم تتهنكوي أبو إنجيل يوحنس معرف تشعته بزح تمرت زلوهم بزح سلطان زلوهم بزح عقلقلات زلوهم مسيوم نتي عويرو زنبر زحوية نأملاخ كبرهاب نحنا حتى مهانو نفلت إنامو نأملاخ كبرهاب مستبهله نزا حنت نجاري حيزوك زابير صقاب زهلو أنا حنت نجاري زفلت إلو كما هم سلطان يبلين كما هاتكم تمرت يبلين كما هاتكم عقلقلات يبلين أنا جن حنت نجار يزفلتيل سخا أنتاي عور كم زنباركون حججن يرئي كم زلهوي سلاز كم تنسخاتكم تبلوا حتى زي كونس نعيجن كاب عرت كم زاد حنني كاب طفقات كم زاد حنني نزا حنت نجار زي أسفلت بار إذا حنت نجار زي أي تصوركم يلو كبدت نايتي قويتا إسكريستوس أبدبر زيتز جلس اللهم أسفحوا مس جلس هواري قدس بيتروس إذا حنت نجار زيا أي تصوركم مخنياتو بجدي كخون زلوا قويتا إسكريستوس أبدبر زيتي بجدي كخون زلوا يجلس اللهم بجدي كخون زلوا كنفلتو زلنا كنجبروز جبأنا كنجبروز زيبلنا كابت خنجبرو زي جبأنا مستحرمنا كنجبروز جبأنا مسجبرنا نرخبو برخت بملو أبزي وانجيل ماتيوس معسران 4 لو مستحفلنا بسفح قويتا إسكريستوس كابز مهاروم نعو مسرت مقباري هواري قدس بيتروس نحنا قنا حدش سماين حدش مدرن نسبل لنا زترا يكونن صدق زنبر الليلو حداسات مدره حداسات سمايات نسيفو زبوستيتوني هادر صدقي قويتا إسكريستوس كبلهم كله
أزيب زمعرف زي كبير زخانة كونتات يجلسوا كل زجلس قالوا مخنيات جن كما يجرنا نتانس وعلا معلتي أبكر مجزابير نقرب الله معلتي تدالينا نسأن حسات ريات عمل أختي نتقول مسبلة كما يجرنا أبكر مجزابير تدالينا نسأن مخنياتو تخبدتنا يتمكرا أناو يسو أنفتنا خياسحتنا من أنت مالتي سلازم جمر يا أخي جمر كله أنت علوم حدك وخياسحتكم تتأنكوي مخنياتو تنايم مساحات حيلي قليل نجار يكونني حدا كواخي يسحتكم تتنكو أبرخال لون تبلغم أيتسو أبغزان لون تبلغم كا أيتأتو كمتي ملأك مبسر قدوس جبريل نقوم ببهلاوينا اسكنا أمر فتارينيل قنصي أبزبزح أوان قنصي أبزبزح زمن انت عايزة دلي هدأت يدلي نقوم ببهل أبزل خايو هادي كامسنح مخنياتو أسعي بقويت أس كريستوس انت تخألو ميل نتوم حريات قوان مسحات عبيت تأمرتن تأمراتن كقبري أومي نتتارا سبت رايزي كونه نتتارا أمانة رايزي كونه نتوم مريحنة زلو بتخريستيان كمرحو هزب كمرحو نفسهم كدحنو قبل زلع على الدرجة زبسحون نعاتهم نمسحات نتاي قبري عبيت تأمرتن تأمراتن كجباري. سلازم زمس بلن تايلو قوياهم بخرمتي بسنابت تخيكون سألي. أتقوياهم يتقلت أمت أمالوين جن تاي كيكون قوياهم بخرمتي وي بسنابت تخيكون سألي. أبزبان نحسز صنحة نمريت هاي يرديل. هدئ لنا بتخريستيان انتهى أتبلو قويت أس كريستوس إزغبل كله انتهى يخلب بمنا دليو حلفات نباب جزية قرنا نستوعلهم أنتي زبان نحس انتهى زملكت كاب زبان نحس زورد انتهى زغنيو أبرهاد صنحة نبرتكم اللاسيلو نجزاي ملاسيل أبسش جزيتي ناب انباتات هدومويلو ناب انباتات وصويل هذا عبت أسفاز هبنا أتقسم مجرش عجز كدحني جن انتايلو تتأنكقيل أبتقدس بوتا رخصت كتريهم أبتقدس بوتا نور كتريهم أبتقدس بوتا عمز كتريهم جن أستوعلم بر أيت سامبودي ولا إما تسموه قتل ودمس أزبايت أكو ويتدنجزو انتاي كنجبر كم زقبعنا كنفلتن كنكألن مجمريا قويتا انتاي لي إجلسوا جزية جرنا خنستوعلو زابير زستوعلو أمره هبنا لذي إذا حنت نجرزيا هي تتصوركم ميل يهودا سلسة عمتن سلسة ورحني مسقويتا غيرو يوحنس متما كاش دش ورحت رأي أقل قلت هيويل نا يوحنس متمق ناشد الشوارع أقلقلوت نعلم ملوء نبرخت كوينه سامود داتا تحت النقو تبعاتو قدس النقو توفاينتو كل انتنوين سلسة عامتن شد الشوارعن نا يهودا خا ننفسون نجهزون ندكون طفقات كوينه خابز خمس سورنا سلازي ازياء اي تصوركم يلو شح عمتها بكلمة اكزابير كم حنت معالتها كم شح عمتي سلازي نصبح يتبالو لجسم اسمه جسم تهل للرئسة ويا أكلا لقلت إكهاي نصبح يتبالو ناي صبح كفاءتك أخلاقي سلازي لومي قص إجزابير نداليلو لومي بنستحنا إجزابير نملسلو لومي ناي تمال تاريخنا نغيرلو ساعتن جزين إمو قال إجزابير حنت نجار يتصوركم بلنا لومو نز حنت نجار زيا كي تصورنا بطبقاتنا إجزابير كنلمن كوهبنا نا إجزابير قدوس فقادي هنا لنا سنيلكم سلا سمعكم نبتقبروا وصلت كل إجزابير سمعكم سلا قالاتو إجزابير السمسجن يهون بسمام وول ومن فسقدوس مسغانا يخونو مدحاني خريستوس
باسم قدوس اسمك بنسوح لينا بنسوح لينا أبزور يا مقدس كان نركبالونا نركبالونا لدت بيتلهم ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በገፋሴካና በገፋሴካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር እምነትና ንምጽና ባዕልኻ ረዳና ባዕልኻ ረዳና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ኣብ ቅድሚኻ ንኽነጽብ ሓይልኻ መንገድኻ ትመኒ ድልየተዩ ክትረዳኒ አምላኽ ስማዕ ጸሎተይ ከተንሣኒ ወተይ ካብ ማሰልቲ ክትፈትሓኒ ካብ ሽግርን ከተውፃኒ ጽልለኹ ኣብ ቅድሜኻ ንኽነጽብ ሓይልኻ መንገድኻ ክትመርሓኒ ድልየተዩ ክትረዳኒ ዝኽተሎ መንገድኻ ደግፈኒ ብጸጋኻ ናይ ሕይወት ከተበስስ ንሓጢኣተይ እውን ክትድምስስ ጽልለኹ ኣብ ቅድሜኻ ንኽነጽብ ሓይልኻ ድልየትኻ ክትመርሓኒ ድልየተዩ ክትረዳኒ ኣጽዋር ናይ ሰይጣን ደምሲሰ ክኽተለካ ገዝጊሰ መስቀል ሒዘ ክስዕበካ ተፈጥረክ ኣቢትካ ጽልለኹ ኣብ ቅድሜኻ ንኽነጽብ ሓይልኻ መንገድኻ ክትመርሓኒ ድልየተዩ ክትረዳኒ መዲበየ ብዓንተቦ ነቲ ዓሰርካ ክስዕቦ ስለዚ እውን ሓግዘኒ ብመንፈስካ ኣትብዓኒ ዘለኹ ኣብ ቅድሜኻ ንኽነጽብ ሓይልኻ መንገድኻ ትመርሓኒ ድልየተዩ ክትረዳኒ ኣብ ቅድሜኻ ንኽነጽብ ሓይልኻ መንገድኻ ክትመርሓኒ ድልየተዩ ክትረዳኒ ምስግና ተስፋ ዝሃበና መስዮ ክመጽዮ ናብቲ ሰማያዊት ቤትና
ተሐጒስና ነመስግኖ በቲ ተስፋ ዝሃበና ክወስደና ኸመጽዮ ናብቲ ሰማያዊት ቤትና ክርስቲያናይ ትሕዘን በቲ ናይዛ ዓለም ናብራ ኩሉ ጊዜ አልፎ ድኻም ሽግር መከራ ስለዚ ንቕድሚት ኣቕናዓዮ መገሻኻ ናይ ዘዓለም ጐይታ ኣይትሕዝኖ ሓደራኻ ተሐጒስና ነመስግኖ በቲ ተስፋ ዝሃበና ክወስደና ኸመጽዮ ናብቲ ሰማያዊት ቤትና ድኻም ሓዘን ሽግር እንተኸበረ ኣብ ርእስኻ ብእምነት ጸልሞ ረድኤቱ ክህበካ ጽልማ ተመሊሱ እትርእዮ ነገር ኩሉ ጐይታይ ድርብካኒ ሞነዩ በትኻሉ ተሐጒስና ነመስግኖ በቲ ተስፋ ዝሃበና ክወስደና ኸመጽዮ ሰማያዊት ቤትና ኢየሱስ ክመጽዮ ብመላእኽቱ ተዓጂቡ ክወስደና እዩ ናብቲ ሰማያዊት ቤቱ ጐይታ ይሕሸና ሰላም ሓጐስ ዝህበና ኣብቲ መጨረሻ ኣብ መንግሥቱ ከእትወና ተሐጒስና ነመስግኖ በቲ ተስፋ ዝሃበና ክወስደና ኸመጽዮ ናብቲ ሰማያዊት ቤትና ተሐጒስና ነመስግኖ በቲ ተስፋ ዝሃበና ክወስደና ኸመጽዮ ሰማያዊት ቤትና ምስጋና ክንዲት ሰናይ ዝገበርካልና ብበረኸት ቤትካ ኣስቂብካና ተመስገን ኢየሱስ ብምስጋና ምስጋና ይግባእካ ምስጋና ኣብ ክንዲት ሰናይ ዝገበርካልና ብበረኸት ቤትካ ኣስጊብካና ተመስገን ኢየሱስ ብምስጋና ምስጋና ይግባእካ ምስጋና ኣብ ክንዲት ሰናይ ዝገበርካልና ብበረኸት ቤትካ ኣስጊብካና ተመስገን ኢየሱስ ብምስጋና ምስጋና ይግባእካ ምስጋና ኣብ ክንዲት ሰናይ ዝገበርካልና ብበረኸት ቤትካ ኣስጊብካና ተመስገን ኢየሱስ ብምስጋና ነፍሰይ ኣምላኽ ማዕቆባ ኣይዳዊ የልዕል ናባኻ ምቕማለይትንስየ ቅድሜኻ ተደፊየ ኣምላኽ ኢኻ እሞ ከምልኽካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማኸባ የልዕል ናባኻ ከምልኽማለይትንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ከምልኽካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ ማዕቆባ ኣይዳዊ የልዕል ናባኻ ከምልኽማ
تنسيه أبكد مغادة دفيه أملاخي خمو هملخك نقوسي خمو انقسك راي كبرن مسقانا እግዚአብሔር አምላኽና ይኹን أحواتنا حاتنا دقنا مزمران زماري ملاختي يسمع لنا እግዚአብሔር زماري ملاختي تقبل يقبل لنا أبونا أبوي مرجتا دما قال هيوت يسمع لنا سمعنا يقالو كنبرلو كندالولو ناب سماي كنطمتلو أبداق ما يمسات قويتا دما نعونا بروخاز بالدمسي كنسمعلو زيابيهر بعلو يحقزنا إذا حانت نقر أي تصوركم تبل أرستي هيرو منامو زيابيهر أملاخنا نتنثا سوزدلينا نتحانت نقر بتاسد فقدلنا تقوعيزنا قصوخن رئي مودعتا نخصبق دما قويتا أي حدقنا حونا برهانه حبريتا اللوم بدحريو بصلت كنعصو إنا كما حاديركم كما يغنيكم كما يدلكم شمعان بزا ساعات سيا نابز بوتا زا أكبرنا ملاخ استمسكنا يخون ناي تام جمر تحابري تاي نزوم دقهم عصرت وحاد غفلي نزلو زملكاتيو زنتايو قدم حجي نبزحات دقنا أب كوليج بنصا نخاتو زحجزوم نايتي تكال دايركتور حونا ماتيوس أبزي أمونغنا ترخيبو علو عصرت واحد هفلي تمهارو مزقاب تجميرو سلازلو ولدي حتون تدقاليكم أبدق سلام نحونا ماتياس كترخبو كم تخلو نحبر those of you young people you know who are in the 11th grade Brother Matthias is here and it is in regards to the application forms that have to be filled now so that when you guys are ready to go to college, you know, you'll have some form of scholarship. Kalaita habereta Nice State of Maryland zahabuna nai COVID test kit abgaza بأسرة حامشت نقبرو دارك حدا 8 زخونا نيرن يمكن حدا 10 تريفنا لهم تداليو سبات انتدال لهم أبت قدميتالو كتوزدو تخلو يخم سالسيت حبريتا نزمت زلو قدام ميازيا كلتن اسران كلتن نصا ناي ماكينا مسفايتي ولا ناي كدان مسفايتي مرتي بنصا يوهاب علمو تسعات كاب 10 وحده ساعات 1 p.m. مالتيو تي ريجستريشن اب وزارو حفتنا ممبر ابابا اب تي روم بي 104 204 او تمزقب سلازلا او خدكم تمزقبوا ثالثا حبريتا محور تسفا لمعلتي فند ريزنج بريفاست غيرنا لوا صبق قرسي قربنا لوا يبلا لوا تواقع حمشت قرشيو جنزب زلكم لما عاد تخفلوا صحفكم دماغت وجدوا تخلوا يكاليو إلى نالو أمو تمقبي بتعمل طعميو I think fully مسلندي مصنع إلى نالو هم
Oh. اوكي حراي ابونا قرسي اي بحالنيو مخفلتي زبحال يوم تبلون دلو حراي مو كرم حجي محبر تسفى مخفلتين مخفلتين حمشت ارشد مخفلين حجي مخفلتي كل شعب نزعين انا هو حقي جن anyway رح نترديكم على اوكي جن ناتي مخفلتي نخت قبرو جن تيكيت يدلو مالتيو تيكيت دما انتايو زين كم زين عين التيكيتين حامش تقرشي خفلكم و كاري اوت يمثلني اوكي كالاي حابريتا بزعبا دق سلاميو كابسا بخا قبعي حلفنت ناي دق سلام زتوابو حونا يوسف تراحيو ندق سلام كتك أموت داليو أقدمكم مسؤو حونا يوسف تزاربو زهونا سدرابيت يعبا ينقاس مقبي ختمسو تداليو انت داخونكم نحونا يوسف أزاربو حادرا بزي أفلتو حونا يوسف زهونا نقر عين نقبر حونا يوسف تزازو خاب بورز تقبلوا يزقبر دلو بعلو حقا وتصنيو تاز خيل انت داخوينو بعلو قبر جن تا كبد بلت نقر ما نابور دمصيو يزارب الناس لزخونه بجاهم عقلو يتصببلو مخنياتهم انس اذا نقر زي ترفني ناي سبت تمرتون كخيدي يبل الناس لزلو او صرحلنا انا بعلي يدلي مالتي كالاي نقر بزعبات مقبي أبيت خريستيان ممسأ نبوتاتنا أبيت خريستيان ممسأ السو حدا كزي بزح مقبي ممسأ كالاي حدا كزي دما مقبي أيهلون سلازخوانا تسكيجوال بعلو خبر لكم سلازخوانا ببجاخاتكم مسيو سيف كي تزاربكم أبيت خريستيان مقبي أي تمسأو كالاي بزعبا عمتاوي نقدت مدهاني على بيت خريستيان نايو خم تتفلتو كنحبرينا قنينا اتعلت قدام مقابيت شوعات اسران كلتنيو حمشت سنبت تريفن اللوا كمتي خلو قزي عمت نقبرو نفعلنا زخون كم قدمنا إيدكا نبل أديتات كأخابلو بمعالتي سراحكن جمرة حجي اوكي محبر مدهاني علم كل خد محبر دق مدهاني علم نزمت زلو سنبت دحر قداسي اب دجي سلام يرحبنا امين الى اللوات اوكي إتي ناي مجرشتا حبريتاي حدا حاونا مبصح عيلو خلتمي تقرشي يبولو حادرس سدرا ناي أبونا نفسي هير قشي غبر خيدان فتحاتي لهم حامش تقرشي نتمكتي لهم دما حدا مي تقرشي يبوما اللو حادرس سدرا بيت ناي تمكتي لهم دما حدا ميتي يبوم اللو مبروخ معالتي سلام يغنينا سكعز مزالو سامون يغني لي ثانك يو بعل مدهاني ألمسي يمصال زي كونس حليفي نغيركم مغابيتي لكم سي حليفي مالتي مو غندحان غنبوت اوكي غنبات مالتي غنبات غنبوتي لند دا صحيفه يدا وحجر بقى زي تصحفي زنبب لهم مالتي oh my goodness that's not good oh boy yes قبيله صحيفه زله اتعلت قدام مغابيت شوعته غنبات مغابيت دا حليفندي مغابيت دا حليفندي زلنا يورحكوي او غنبوت اوي موزي موغيغا بالو anyway فريتكم لهم تعلت اوكي
نقوم بالشوعات إيو زيابير سلام يقنينا كموين زنبزلم معلتيس أقامن فس قدس تقبلوا إسانات زيابير تبارخو تقدسوا يقبرلنا لإجزيابير أملاخهم زخونو نولد دما زحقوسي يقبرم ولد دما ناتهم نأملاك قركم كتعبيوو زيابير حيلي يهبكم أبيت زيابير كتم تصوم دما بيت كريستيان حدرا تبل حدا معلت زن قرص الجبرة أحواسي انتايك بلا سميعين بزحاتسي أي مساحة تعدي من لنا إلى مسي رجع منا انداخدو ولا تزي تعدمنا ون جابير مسجنا بجزانا ون مساحة لنا مساحة سلا زي بلنا يكون ننزل دالو زلو تقدم مخنيات انتايو حبيرنا خنبل حاجز دما ببحم مش الشغاب كلنا قرب كوهلل سلازي خلمو انت خونه طعمي لو برهانه ولا ندرارنا توسدنا صبوق جن حدا نمسح جن شللاي نبلن حينا نخيب سلا كل እግዚአብሔር ምስጋና ይጽሐየው ኦኬ ከላይ እርማት تذكروا انت راحونكم تحالف دحر قلت لي 3 سمون 100 قرشي مسيسي حدا قرشي لنيره لو معلت دما حمشته إلى مالتي حجت قصري يتأفى له مالتي بس تصحيف زلوا فتحات لهم حمشته مئتي هيبهم نايت أمكت حدا مئتي إلهم زيهم ما زم سدرا بدما نابونا نفس هير كشي قبر خدان إيو مو يقريتها قصر سؤالك يودق على مالتي دحر حجي قرشتي لنا بعلنا 100 قرش نقبره 5 قرشتي لنا دما 5 100 نرد ايو الراي ماشي اوريت لك الراي اما بصلاته كنعصو كلنا حف نبل أدنو عرفتكمو قدم እግዚአብሔር አምላክነ በደገብሩ ካህን ከመ ይባርክሙ እግዚአብሔር ይባርከን እግዚኦ አድህን ህዝበከ ወባርክ ርሰከ ረአየሙ ወአሉሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአሉሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ ወአሉሎ እስከ ለዓለም وقبا لبترسانك قدس انت زيكو زيكو بدم كور لو واحد ولدك يجنو املاكنا مدان يسوع كريستوس وصواعكاتك محل النجاس حزب قدوس لما صايكمو ولا تغابايكمو ولا صليكمو سزاتي قدس بيت كريستيان الا بلايكمو سغا قدس ولا سيكم ولا ستيكمو دم كبر اسرائيلكم حياتكم بذا حلفي مهاركم وزي مسيقكم بنت سغا ملكوت وانتو دومو دم غسرات يسوع كريستوس ولد እግዚአብሔር ጽዋት ወልደ ማርያም ድንግል በድንግልና እናንጽቶን ግናስጋትም ተላለም ዓለም እግዚኦ መሐረነ ክርስቶስ መል 10 ተኸልተ كمون بنت اجتنا مريم مهرن كرسس مل 10 تخلته بنت اجتنا مريم مهرن كرسس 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 እግዚአብሔር ያሃሉ ምስለ ኩልክሙ መንፈስከ
እግዚአብሔር ንባሮቱ ይባርከና ዝተቀበልና የስጉን ደሞ ንሕድገት ሓጢአት ይኹነና ኩሉ ሓይሊ ጸላይ መንፈስ ክንረቅ ስልጣን ሃበና ምሕረት ዝመልአት በረኸት ቅድስት ኢድካ ንዓኹልና ንጽበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይ ካ ጸምብረና ቅዱስ ስጉን ክቡር ደሙን ዝሃበና ብሩኽዩ ጸጋ ወሕይወት ረከብነ ኃይለ መስቀሉ ለኢየሱስ ክርስቶስ ያከ እግዚኦና ናኩት ነስያነ በሰላም ቅዱስ እግዚአብሔር አምላኽና ከከም ኣባይትና ሙፃና ናብ ቅዱስ ምእታው ቤትካ ሰላም ምእታውና ሰላም ገርካልና እኸሞ ካብዚ ምውፃና ነናብ ንኸደ ኩሉ ድማ ሰላም ግበረልና ካብ ሓደጋ ካብ ድንገት ሓሊኻ እግዚአብሔር አምላኽና ጽላል ኩነና ኩሉ ጀሚርና ክንፍጽም ሓይሊ ስለ ዝሃብካና ነመስግነካ ኩሉ ዘብፅሕናዮ ድማ ንዓኻ ንኽብሪ ንዓና ድማ እግዚአብሔር አምላኽና ገጽካ ንመርኣይ መወዳእታና መጸበቕ ግበረልና ዝበላዕናዮ ቅዱስ ስጋኻን ሰተናዮ ክብር ደንካን ከም ቃልካ ሓጢአትና ደምሲሱ ኣብ የማንካ ዘንብር ኣብ ዳግማይ ምጽአትካ ንዑና ኣቦይ ብሩኻ ዝብል ድምፂ ዘስምዕ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ስጋይ ስጋ ህይወት እዩ ደመይ ድማ መስተ ህይወት ኢልካ ንኣኸሞ በዚ ጾም እዚ እግዚአብሔር አምላኽና ንስሓ ኣቲና ኣብ ክንዲ ፋስጋ በጊዕ ክንሓርድ እንዳሎ ዘለና ንስኻ በጊዕ ዝኾንካልና ንስኻ ድማ ገንሸል ዝኾንካልና ስጋኻ ንምምላዕ ደምካ ንምስታይ ኩልና ክንዳሎ ሓይሊ ሃበና ሓይሊ ሃበና ሓይሊ ሃበና እግዚአብሔር አምላኽና ካብ ናይ ልምዲ ጾም ኣውፃኣና እንታይ ደኣ ብመንፈስ ተመሪሕና ብእምነት ተመሊእና ዝጾም እዚ ክንጾመሞ ብመንፈስ ከዕብየና ናብ ሰማይ ከጠምተና ትእዛዛትካ ከፈጽመና መገዲ ንስሓት ሕጂ ድማ ናብ ቅዱስ ስጋኻን ክቡር ደምካን ከብቅዓና ንስኻ ሓግዘና እቶም መብኦም ተሰኪሞም ዝመፁ ኩሎም ብዙሑን ውሕድን ብስውርን ጉህድን ስኻ ስማቶም ትፈልጦም ኢኸሞ እግዚአብሔር አምላኽና ኣብ ዓንዲ ወርቅኻ ጽሓፈሎም ኣብዚ ንዕድመ ንጥዕና ኣብ ሰማይ ድማ ንጽድቂ ንመንግስተ ሰማይ ቁፀረሎም እዞም በዝለማዕ ጸጋ መንፈስ ቅዱስ ተቐበሉ ህፃናት ድማ ተባረኹ ተቐደሱ ግበረልና ስኻ ትኸብረሎም ወለዲ ድሕጎስሎም ግበረልና ወለዲ ድማ ናትካ ገሮም ክዕብይዎም ምስጢርካን ጥበብካን ግለጸሎም ኩሎም ዝሃብካና ውሉድ ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ቅዱስ እግዚአብሔር አምላኽና ነብሳታ ኣግብርቲኮ ኣይማቲከ ኣቡነ እንጦንዮስ ወለተ ስላሴ ኣስካለ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ናይ ቅዱስ ኣቦና ጸሎቶም በረኸቶም ረዲእቶም ኣይፈለየና ከምኦም ሓቀኛ ብቕንዕና ዝመርሕ ኣቦሃበና ብዘይ ኣቦን ብዘይ መራሕን ድማ ኣይትሕደገና ንሕና ድማ ነቶም ሓቀኛታት መራሕቲ ሰዓብቶም ተኣዘዝቶም ተኸተልቶም ክንከውን ድማ ንስኻ ሓግዘና እዚ ኩሉ ብዓለምና ንሪኦ ዘለና ውግእን ወረ ውግእን ኩሉ ሕማቕ ነገር ድማ ንስኻ ቀይረልና መዓት ኣቁረልና ምሕረት ኣውርደልና ሰብ ብሰብ ዝሰርሖ ንስኻ ዝሰርሕኻዮ ሰብ እዩ ዝረግፍ ዘሎሞ እግዚአብሔር አምላኽና ኩሉ ንስኻ ትርኢ ኣለኻ እሞ ንዓኻ ንሓድጎለና ይኣክል በለና ይኣክል በለና ይኣክል በለና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕናን በደሉና በደሎም ከም ዝዓለልናን ኣበሳናን በደልናን ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ኢልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ቅብኣት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን